እግዚኣብሔር ይመስገን። ሰላም ቅዱሳን ናይ እግዚኣብሔር ህዝቢ፣ እንኳዕ በዚ ኣጋጣሚ ንራኸብ ዕድል ረኸብና። እግዚኣብሔር ረድዩና፣ ኣምላኽ ይመስገን። ምንም እኳ ሃሩር እንተኾነ ኣብ ዘለናዮ ከተማ፣ ብፍላይ ከዓ እዞም ዓዲ፣ እዞም ህዝቢ ኣብዚ ዓዲ ተቐመጡ ከም ዝትርእይዎ፣ ነገር ግን እግዚኣብሔር ዋላ ኣብቲ ምድሪ ሃሩር ይምለኽ እዩ። ኣምላኽ ይመስገን። ሃሌሉያ። ኣምላኽ ይመስገን። ዋላ እኳ ዘለናዮ ሙቐት ጥርዙ በፂሑ እንተሃለወ፣ ነገር ግን እግዚኣብሔር ኣብዚ ናይ ሃሩር ግዜ ክብሪ ምስጋና ክወስድ ብቑዕ እዩ። ክብሪ ንኣምላኽ ይኹን። ክንደይ ቅዱሳን ናይ እግዚኣብሔር ጀጋኑ በዚ ሰዓት እዚ ኣብ እስሪ ቤት፣ ኣብ መሓይር፣ ኣብ በዓትታት ኮይኖም እግዚኣብሔር መዝሙር ይዝምሩሉ ኣለዉ። ክንደይ ናይ ግዳ ንሕና ኣብ ኤሲ ኮንዲሽነር ዘለዎ ኮይና እግዚኣብሔር ክነመስግኖ ከነምልኾን ልብና ዘየንቅድ። ክብሪ ንኣምላኽ ይኹን። ስለዚ ንእግዚኣብሔር ከነምልኾ ኢና። ሃሌሉያ። እቲ መምርሒ ህይወትና ዝኾነ ቅዱስ ቃሉ ከምዚ ይብል ኣብ መዝሙር ዳዊት ምዕራፍ 31 ክዛረብ ከሎ፣ "ኣነ ግና ኦ እግዚኣብሔር ኣባኻ እውከል ኣለኹ፣ ኣነስ ንስኻ ኣምላኸይ ኢኻ በልኩ" ኢሉ። "ኦ እግዚኣብሔር ኣባኻ እውከል ኣለኹ፣ ኣነስ ንስኻ ኣምላኸይ ኢኻ በልኩ።" ዳዊት እቲ ንጉስ ናይ እግዚኣብሔር፣ ብእግዚኣብሔር እተሓርየ ንጉስ እዩ። እግዚኣብሔር ዘኸበሮ ንጉስ እዩ። ኣምላኽ ይመስገን። ነገር ግን ምስዚ ኩሉ ሽመቱን ስልጣኑን "ኣባኻ እውከል ኣለኹ ኣነስ እግዚኣብሔር" ኢሉ ምርጫኡ ኣብ እግዚኣብሔር ምውካል ገይሩ። ኣምላኽ ይመስገን። ንምንታይ እዩ ዳዊት ከምኡ ኢሉ እንተ ደኣ ኢልና፣ ምሳሌ 18 ድማ ከምዚ ይብል፣ "ስም እግዚኣብሔር ጽኑዕ ግንቢ እሞ ጻድቕ ናብኡ ከይዱ ይምዕቆብ" ይብለና። ኣምላኽ ይመስገን። ቀጺሉ እውን ዳዊት፣ "ንስኻ መዕቆበይ፣ ካብ ገጽ ጸላእተይ ጸግዒ ግንቢ ኢኻ። ልበይ እንተተሓለለ ካብ ወሰን ምድሪ ኣባኻ ከእዊ እየ። ናብቲ ካባይ ልዕል ዝበለ ከውሒ ምርሓኒ። ንስኻ መዕቆበይ፣ ካብ ገጽ ጸላኢ ጽኑዕ ግንበይ ኢኻ እሞ ልበይ እንተተሓለለ ካብ ወሰን ምድሪ ናባኻ ከእዊ እየ።" ኣምላኽ ይመስገን። ስለዚ ኣብ ትሕቲ ዝኾነ ይኹን ኩነታት ኣብ እግዚኣብሔር ክንውከል ይግበአና ኣሕዋተይ። ኣብ ሃሩር፣ ኣብ ዋዒ፣ ኣብቲ ዛሕሊ እዋን እውን እንተኾነ፣ ኣብ ምርካብ ይኹን ኣብ ምስኣን፣ ኣብ ምብርታዕ ይኹን ኣብ ምድካም፣ ኣብ ህይወት ይኹን ኣብ ሞት፣ ኣብ ትሕቲ ዝኾነ ይኹን ኩነታት ንእግዚኣብሔር ከም ቀንዲ ጸግዕናን ዕርድና ክንገብሮ ይግበአና። ኣምላኽ ይመስገን። እቲ ምንታይ ኣብ እግዚኣብሔር ዝተወከለት ነፍሲ ሓፊራ ኣይትፈልጥን እያ። እቲ ኣብ ሰብ ዝውከል ግና ርጉም ይኹን ይብል ቃል እግዚኣብሔር። ነገር ግን ኣብ እግዚኣብሔር ዝውከል ብፁዕ እዩ። ሃሌሉያ። ስለዚ እስኪ በዚ ሰዓት እዚ ንእግዚኣብሔር ኣባኻ እውከል ኣለኹ ክንብሎ ኢና። ትውክልትና ክንገብሮ ኢና። ኣምላኽ ይመስገን። ኣይትሕፍርን ኢኻ ንስኻ ክንብሎ ኢና። ክብሪ ንእግዚኣብሔር ይኹን። እቲ ምንታይ ቃሉ ስለ ከምኡ ዝበለ፣ ሕሉፍ ታሪኽ ህይወትና እውን ነዚ ሓቂ እዚ ስለ ድምስክሮ፣ ኣብ እግዚኣብሔር ተወኪልና ዝሓለፍናዮ እዋናት፣ ኣብ እግዚኣብሔር ተወኪልና ዝሓለፍናዮ ኩነታት ስለ ዘሎ ኣምላኽ ይመስገን። ንሱ ስለ ዘየሕፍር፣ ንሱ ስለ ዘይጠልም፣ ስለ ዘይከድዕ ክብሪ ንእግዚኣብሔር ይኹን። ሃሌሉያ። ንስኻ ጸግዒን ዋልታይን ዕርደይን። ሃሌሉያ። Yes, Lord. ሃሌሉያ። Oh, yes, Lord. ክብሪ የሱስ። Yes, Lord. ንስኻ ጸግዕና ኢኻ እግዚኣብሔር። ዘይትነቓነቕ ጽኑዕ ዕርዲ። ክብሪ እግዚኣብሔር። ስምካ ገዳመዩ፣ ስምካ መዕቆብየ፣ ተወኪለ የዕፈረኒ ዓበይ ህይወተይ። ዘውድቐሉ፣ ብርክኽ ኢለ ዘዕርፈሉ፣ ዕጋበት ውሽጠዩ ወሰን ዘይደልየሉ። ስምካ፣ ስምካ፣ ስምካ ገዳመዩ፣ ስምካ መዕቆብየ፣ ተወኪለ የሕፍረኒ ዓበይ ህይወተይ። ጾረይ ዘውድቐሉ፣ ብርክኽ ኢለ ዘዕርፈሉ፣ ዕጋበት ውሽጠዩ ወሰን ዘይደልየሉ። ሃሌሉያ። ሃይለ ንስኻ፣ ተወከልትናኻ እግዚኣብሔር ኣባኻ ንቃል። ሃሌሉያ። ብሓይለይ ኣይኮንኩን ዝውከል፣ ብኽእለተይ ዓቕመይ ኢለ ክስዕር ኣይክእልን ተጻረርተይ። ንምኽሪ ጠላተይ ኩሉ ኣፈራሪስካ፣ ሂብካኒ ዓወት ንምኽሮም ዘበለ ከንቱ ጌርካ። እወ ንምኽሪ፣ ንምኽሪ ጠላተይ ኩሉ ኣፈራሪስካ፣ ሂብካኒ ዓወት ንምኽሮም ዘበለ ከንቱ ጌርካ። እወ ብሓይለይ፣ ብሓይለይ ኣይኮንኩን ዝውከል፣ ብኽእለተይ ዓቕመይ ሒደት ክስዕር ኣይክእልን ተጻረርተይ። ንምኽሪ ጠላተይ ኩሉ ኣፈራሪስካ፣ ሂብካኒ ዓወት ንምኽሮም ዘበለ ከንቱ ጌርካ። እወ ንምኽሪ፣ ንምኽሪ ጠላተይ ኩሉ ኣፈራሪስካ፣ ሂብካኒ ዓወት ንምኽሮም ዘበለ ከንቱ ጌርካ። እወ ስምካ፣ ስምካ ገዳመዩ፣ ስምካ መዕቆብየይ፣ ተወኪለ የሕፍረኒ ዓበይ ህይወተይ። ጾረይ ዘውድቐሉ፣ ብርክኽ ኢለ ዘዕርፈሉ፣ ዕጋበት ውሽጠዩ ወሰን ዘይደልየሉ። ንስኑፍ ሓይሊ ንድኹም ብርታዔኡ፣ ብግዜ ጸበባኡ ፍጡን ረድኤቱ፣ ትሕቲ ጽላል ኣጽሊለ መጸግዒ ረኺበ፣ እነብር ኣምላኸይ ብጸጋኻ ተኸቢበ። ትሕቲ ጽላል ኣጽሊለ መጸግዒ ረኺበ፣ እነብር ኣምላኸይ ብጸጋኻ ተኸቢበ። እወ ንስኑፍ፣ ንስኑፍ ሓይሊ ንድኹም ብርታዔኡ፣ ብግዜ ጸበባኡ ፍጡን ረድኤቱ፣ ትሕቲ ጽላል ኣጽሊለ መጸግዒ ረኺበ፣ እነብር ኣምላኸይ ብጸጋኻ ተኸቢበ። ትሕቲ ጽላል ኣጽሊለ መጸግዒ ረኺበ፣ እነብር ኣምላኸይ ብጸጋኻ ተኸቢበ። ስምካ ገዳመዩ፣ ግዳመይ እዩ፣ ስምካ መዕቆበይ። ተወኪለዮ የፍረኒ ኣብ ህይወተይ። ጾረይ ዘውድቐሉ፣ ብርክኽ ኢለ ዘዕርፈሉ፣ ዕጋበት ውሽጠይ እዩ፣ ወሰን ዘይደልየሉ። ሃሌሉያ፣ ሃሌሉያ። እስኪ እግዚኣብሔር ይመስገን። በዚ መስኮት መራኸቢ ብዙሓን እትዕዘቡና ዘለኹም ኣምላኽ ይመስገን። ሎማዓንቲ ኣብ ቅድሚ ጸላኢኹም ኣውጅሉ። ስም እግዚኣብሔር ዝጽውዓሉ ጽኑዕ ግንበይ በልዎ። ኣምላኽ ይመስገን። ሃሌሉያ። እቲ ምንታይ ኣብ እግዚኣብሔር ዝውከል ሕጂ እውን ክንደግሞ ፈጺሙ ኣይሓፍርን እዩ። ኣሜን። ሃሌሉያ። ብሓይለይ ኣይኮንኩን ዝድከም ብኽእለተይ፣ ዓቕመይ ሒደት ክስዕር ኣይክእልን ተጻረርተይ። ንምኽሪ ጸላእተይ ኩሉ ኣፈራሪስካ፣ ሂብካኒ ዓወት ንምኽሮም ዘበለ ከንቱ ጌርካ። እወ ንምኽሪ ጸላእተይ ኩሉ ኣፈራሪስካ፣ ሂብካኒ ዓወት ንምኽሮም ዘበለ ከንቱ ጌርካ። እስኪ እንደገና ብሓይለይ ኣይኮንኩን ዝውከል ብኽእለተይ፣ ዓቕመይ ሒደት ክስዕር ኣይክእልን ተጻረርተይ። ንምኽሪ ጸላእተይ ኩሉ ኣፈራሪስካ፣ ሂብካኒ ዓወት ንምኽሮም ዘበለ ከንቱ ጌርካ። እወ ንምኽሪ ጸላእተይ ዘበለ ኣፈራሪስካ፣ ሂብካኒ ዓወት ንምኽሮም ዘበለ ከንቱ ጌርካ። ስምካ ገዳመይ እዩ፣ ስምካ መዕቆብየይ። ሃሌሉያ። ተወኪለዮ የሕፍረኒ ኣብ ህይወተይ። ዘውድቐሉ ብርክኽ ኢለ ዘዕርፈሉ፣ ዕጋበት ውሽጠይ እዩ፣ ወሰን ዘይደልየሉ። ከምቲ ግሐ ትርስርስ ቤታ ኣብ ከውሒ መታን ከይረኽባ እቲ ሃዳኒ፣ ስምካ ጽኑዕ ግንበይ ዝምዕቆበሉ፣ ብደሓን ዘንብረኒ ትውክልተይ ንሱ እዩ። ስምካ ጽኑዕ ግንበይ ዝምዕቆበሉ፣ ብደሓን ዘንብረኒ ትውክልተይ ንሱ እዩ። ከም ብወት ኣብ ጸጋ ከቢቡኒ ዙርያይ፣ ተኣማሚነ ኣለኹ ብኣኻ የሱሰይ። ስምካ ጽኑዕ ግንበይ ዝምዕቆበሉ፣ ብደሓን ዘንብረኒ ትውክልተይ ንሱ እዩ። ከም ብወት ኣብ ጸጋ ከቢቡኒ ዙርያይ፣ ተኣማሚነ ኣለኹ ብኣኻ የሱሰይ። የሱሰይ፣ ደገፈይ ኢኻ ከውለይ፣ እቲ ስምካ ረድኤተይ እዩ ሓይለይ። እወ የሱሰይ፣ የሱሰይ፣ ደገፈይ ኢኻ ከውለይ፣ እቲ ስምካ ረድኤተይ እዩ ሓይለይ። ከም ትግሕት ስርት ቤታ ኣብ ከውሒ መታን ከይረባ እቲ ኣዳኒ። ስምካ ጽኑዕ ግንቢ ዝምዕቆበሉ ብደሓን ዘንብረኒ ትውክልተይ ንሱ እዩ። ስምካ ጽኑዕ ግንቢ ዝምዕቆበሉ ብደሓን ዘንብረኒ ትውክልተይ ንሱ እዩ። ከም ብዋልታ ኣብ ጸጋ ከቢቡኒ ዙርያይ ተኣማሚነ ኣለኹ ብኣኻ የሱሰይ። ስምካ ጽኑዕ ግንበይ ዝምዕቆበሉ ብደሓን ዘንብረኒ ትውክልተይ ንሱ እዩ። ከም ብዋልታ ኣብ ጸጋ ከቢቡኒ ዙርያይ ተኣማሚነ ኣለኹ ብኣኻ የሱሰይ። ሃሌሉያ። የሱሰይ ደገፈይ ኢኻ ከውሐይ እቲ ስምካ ረድኤተይ እዩ ሓይለይ። እስኪ ተደገፍዎ። የሱሰይ ደገፈይ ኢኻ ከውሐይ እቲ ስምካ ረድኤተይ እዩ ሓይለይ። ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም። ካባኻ ኮይነ ተመስገን የሱሰይ። እወ ኣነ እውን፣ ኣነ እውን ኮይነ ሓደ ካባታቶም። ካባኻ ኮይኑለይ ተመስገን የሱሰይ። እወ ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይነ ተመስገን የሱሰይ። እወ ኣነ እውን፣ ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። እወ ኣባኻ ዝጥምቱ ገጾም የንጸባርቑ። ኣባኻ ዝተላዕለ ክብርኻ ኣብ ገጹ ይረአ። እወ ናባኻ፣ ናባኻ ዝጥምቱ ገጾም የንጸባርቑ። እወ ካባኻ፣ ካባኻ ዝተላዕለ ክብርኻ ኣብ ገጹ ይረአ። ኣብ ገጽካ ንዓመት ዝናብ ኣሎ። ኣብ ገጽካ ንዓመት ዝናብ ኣሎ። ኣብ ገጽካ፣ ኣብ ገጽካ ንዓመት ዝናብ ኣሎ። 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 እወ ኣብ ገጽካ፣ ኣብ ገጽካ ንዓመት ዝናብ ኣሎ። ኣብ ገጽካ ንዓመት ዝናብ ኣሎ። ገጽካ፣ ኣብ ገጽካ። ክቡር ስጋ ኣሎ። ኣብ ገጽካ ናይ ሓጎስ ስጋ ኣሎ። ኣብ ገጽካ ናይ ሓጎስ ስጋ ኣሎ። ኣብ ገጽካ ናይ ሓጎስ ስጋ። እስኪ በልዎ ትምክሕተይ ቀረባ ልበይ። ትምክሕተይ ዓርኪ ልበይ። ትምክሕተይ። ትምክሕተይ። ቀረባ ልበይ። ቀረባ ልበይ። ትምክሕተይ። ትምክሕተይ። ዓርኪ ልበይ። ዓርኪ ልበይ። የሱሰይ። የሱሰይ ኢኻ በይንኻ ዘምሮ ናተይ። የሱሰይ ኢኻ በይንኻ ዘምሮ ናተይ። ኣምላኸይ ኢኻ። ኣምላኸይ ኢኻ በይንኻ ዝብሎ ናተይ። ኣምላኸይ ኢኻ በይንኻ ዝብሎ ናተይ። ትምክሕተይ ኢኻ፣ ትምክሕተይ ኢኻ በይንኻ ዝብሎ ናተይ። ትምክሕተይ ኢኻ በይንኻ ዝብሎ ናተይ። ትምክሕተይ እወ፣ ትምክሕተይ ኢኻ በይንኻ ዝብሎ ናተይ። ትምክሕተይ ኢኻ በይንኻ ዝብሎ ናተይ። ትምክሕተይ፣ ትምክሕተይ ቀረባ ልበይ። ትምክሕተይ ዓርኪ ልበይ። ዓርኪ ልበይ። ትምክሕተይ። ትምክሕተይ። ቀረባ ልበይ። ቀረባ ልበይ። ሰይ። የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። ትምክሕተይ ኢኻ፣ ትምክሕተይ ኢኻ በይንኻ ዝብሎ ናተይ። ትምክሕተይ ኢኻ በይንኻ ዝብሎ ናተይ። ኣምላኸይ ኢኻ። ኣምላኸይ ኢኻ በይንኻ ዝብሎ ናተይ። ኣምላኸይ ኢኻ በይንኻ ዝብሎ ናተይ። ትምክሕተይ ኢኻ፣ ትምክሕተይ ኢኻ በይንኻ ዝብሎ ናተይ። ትምክሕተይ ኢኻ በይንኻ ዝብሎ ናተይ። ፍትወይ ኢኻ፣ ፍትወይ ኢኻ በይንኻ ዝብሎ ናተይ። ፍትወይ ኢኻ በይንኻ ዝብሎ ናተይ። ሃሌሉያ፣ ሃሌሉያ። Yes, Lord. ሎሚ ጽባሕን ድሕሪ ጽባሕን እግዚኣብሔር ኣቦ ብኣኻ ንውቀት። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። እወ ኣሎኻ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። እወ ኣሎኻ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። እወ ኣሎኻ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ እውን ህያው ኢኻ፣ ንዘለኣለም ህያው ኢኻ። እወ ትማሊ፣ ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ እውን ህያው ኢኻ፣ ንዘለኣለም ህያው ኢኻ። ይጽግዓካ፣ ጽግዓካ እየ መመሊሰ፣ ክውክለካ እየ መመሊሰ፣ ክድግፈካ እየ መመሊሰ። ኣብ ሰነደይ ውህበትካ ሂበዮ እየ። ክኸድዓካ፣ ክኸድዓካ እየ መመሊሰ፣ ክውከለካ እየ መመሊሰ፣ ክድግፈካ እየ መመሊሰ። ኣብ ዘመነይ ሙሉእነትካ ክርእዮ እየ። እጽግዓካ፣ እጽግዓካ እየ መመሊሰ፣ ክውከለካ እየ መመሊሰ፣ ክድግፈካ እየ መመሊሰ። ኣብ ዘመነይ ሙሉእነትካ ርእየዮ እየ። እጽግዓካ፣ እጽግዓካ እየ መመሊሰ፣ ክውከለካ እየ መመሊሰ፣ ክድግፈካ እየ መመሊሰ። ኣብ ዘመነይ ሙሉእነትካ ርእየዮ እየ። እጽግዓካ፣ እጽግዓካ እየ መመሊሰ፣ ክውከለካ እየ መመሊሰ፣ ክድግፈካ እየ መመሊሰ። ኣብ ዘመነይ ሙሉእነትካ ርእየዮ እየ። ክጽግዓካ፣ ክጽግዓካ እየ መመሊሰ። እስኪ ተጸግዕዎ፣ ሃሌሉያ። ንሱ ዝጽግዕዎ ዘየሕፍር ኣምላኽ ኢየሱስ ጎይታ እዩ። ክውከለካ እየ መመሊሰ። ኣብ ዘመነይ ሙሉእነትካ ርእየዮ እየ። ሃሌሉያ። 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 እስከ ኣሕዋተይ፣ ካብ ነገራት ሎማዓንቲ ውፅእና ናይ እግዚኣብሔር ነገር ክንሓስብ ይግበአና እዩ። እግዚኣብሔር ከመይ ዝበለ ከውሒ፣ ከመይ ዝበለ ፍጹም ረድኤት ምዃኑ ኣብ ቃሉ ተጻሒፉልና ኣሎ። ኣምላኽ ይመስገን። ባሮት እግዚኣብሔር ከመይ ዝበለ ምምላጥ ብሓይሊ፣ ብደገፍ፣ ብረድኤት እግዚኣብሔር ከም ዘምለጡ ኣብቲ ቅዱስ ቃሉ ንረኽቦ ኢና። ሎሚ እውን ከማቶም ንሕና ዕዉታት ክንከውን እንተ ደኣ ኮይንና፣ ክብሪ ንእግዚኣብሔር ይኹን። ኣብ እግዚኣብሔር ጥራይ ትውክልትና ንግበር። ኣብ ገንዘብ ኣይኮነን፣ ኣብ ምህሮኻ ምህሮኺ ኣይኮነን፣ ኣብ ትሕዞኻ ትሕዞኺ ኣይኮነን፣ ወይ ድማ ኣብ ስራሕካ ኣይኮነን፣ ኣብ ሰብ እውን ኣይኮነን፣ ኣብቲ ዘለኻዮ ቦታን ኩነታትን እውን ኣይኮነን። ኣብ እግዚኣብሔር ጥራይ እዩ። ኣብ እግዚኣብሔር ጥራይ ነብሰይ ተምዕቆብ እስኪ ንበላ። ሃሌሉያ። ንነብስና ሎማዓንቲ ክንሰብካ ይግበአና ኣሕዋተይ። ነብሰይ ጸግዕኺ ብእግዚኣብሔር ጥራይ ግበር እስኪ በልዎ። ሃሌሉያ። ክውከለካ እየ መመሊሰ፣ ክድገፈካ እየ መመሊሰ፣ ክጽግዓካ እየ መመሊሰ። ዘመነይ ሙሉእነትካ ርእየዮ እየ። ጽግዓካ እየ መመሊሰ፣ ክውከለካ እየ መመሊሰ፣ ክድገፈካ እየ መመሊሰ። ዘመነይ ሙሉእነትካ ርእየዮ እየ። ጽግዓካ እየ መመሊሰ፣ ድገፈካ እየ መመሊሰ፣ ውከለካ እየ መመሊሰ። ኣብ ዘመነይ ሙሉእነትካ ርእየዮ እየ። ጽግዓካ እየ መመሊሰ፣ ውከለካ እየ መመሊሰ፣ ድገፈካ እየ መመሊሰ። ኣብ ዘመነይ ሙሉእነትካ ርእየዮ እየ። ሃሌሉያ። መጽሓፍ ዕብራውያን 11 ከም ዝነገረና ናይ እምነት ኣቦታት ታሪኾም። ኣምላኽ ይመስገን። እቲ ሓደ ምስጢሮም ኣብ እግዚኣብሔር ምውካል ስለ ዝነበረ፣ ነዛ ዓለም እዚኣ ብሞት እኳ እንተሓለፉ፣ ስዒሮማ፣ ንእግዚኣብሔር ድማ ኣስሚሮም ሓሊፎም እዮም። ክብሪ ንኣምላኽ ይኹን። ስለዚ ናይ ወትሩ ጸግዕናን ትውክልትናን ስም እግዚኣብሔር ጥራይ ይኹን ኣሕዋተይ። በዚ መዓልቲ እዚ ስም እግዚኣብሔር ጥራይ መጸግዒኹም ግበርዎ። ክብሪ ንእግዚኣብሔር ይኹን። ኣምላኽ ይመስገን። ንእግዚኣብሔር ገና መዝሙር ንዝምረሉ ኢና። ሃዋርያት ሓደ ግዜ ከምዚ ኢሎም ኣሕዋተይ፣ ኣብቲ በሪኽ ጎቦ ክርስቶስ የሱስ ክጽሊ ከሎ ምስ ረኣይዎ፣ እሞ ድማ ዝገርም ክብሪ፣ ሃሌሉያ፣ ምስ ረኣዩ፣ ኣብዚ ምንባር ንዓና ክንደይ ሰናይን ጥዑምን ኢሎም፣ ኣብቲ ህላውነት ክርስቶስ ዘለዎ፣ ክብሪ እግዚኣብሔር ዘለዎ፣ ኣብኡ ምንባር ንዓና ክንደይ ሰናይን ጥዑምን ኢሎም። ኣምላኽ ይመስገን። ሓደ እዋን ድማ ክርስቶስ ብዙሓት ነብሳት ምስ ገደፍዎ፣ እሞ ድማ ደቀ መዛሙርቱ፣ ኣንታ ክርስቶስ ገድፎኻ ኣለዉ እምበር ምስ በሎ፣ ንስኹም ከ ክትከዱ ዶ ትደልዩ ኣለኹም ምስ በሎ፣ ሓደ ዘገርም ቃል ጴጥሮስ ከምዚ ኢሉ፣ ንስኻስ ናይ ዘለኣለም ህይወት ቃል ኣለካ፣ ካባኻ እሞ ናበይ ክንከይድ ኢና ኢሉ። ኣምላኽ ይመስገን። እቲ ምንታይ፣ ናብራ ምስ ክርስቶስ ኣዝዩ ጥዑምን ሰናይን እዩ። ቃል እግዚኣብሔር፣ እግዚኣብሔር ሰናይ ምዃኑ ረኣዩን ጠዓሙን ይብል። እግዚኣብሔር ሕጂ እውን ሰናይ እዩ። እታ ዝጠዓመት ነፍሲ እግዚኣብሔር ሰናይ ምዃኑ ትምስክር እያ። ክብሪ ንእግዚኣብሔር ይኹን። ሃሌሉያ። ስለዚ ነዚ ነገር እዚ ድማ ክንዝምር ኢና። ናብራ ምስ ክርስቶስ የሱስ ጣዕምን መቐረትን ክንገልጽ ኢና። ብዘይ ንሱ ህይወት ከም ዘየልዎ፣ ብዘይ ንሱ ጣዕሚ ከም ዘየልዎ። ኣምላኽ ይመስገን። እቲ ጥፉእ ወዲ መሲልዎ ካብ ቤት ኣቦኡ ምስ ከደ፣ እሞ ድማ ትርፍራፍ ናይ ሓሰማታት ክበልዕ ምስ ጀመረ፣ ቤት ኣቦኡ ክናፍቕ ጀሚሩ። ኣምላኽ ይመስገን። ሃሌሉያ። ካብ ቤት እግዚኣብሔር ወፂኻ ናብራ ኣይነበር ኣሕዋተይ። ስለዚ ብዝተፈላለየ ምኽንያት ኣድራሻና ቀይርና ዘለና፣ ሎማዓንቲ ኩነታትና ክንጥምትን ናብ እግዚኣብሔር ክንምለስን ይግበአና እዩ። እቲ ምንታይ፣ ምንጪ ኩሉ ጽባቐ እግዚኣብሔር እዩ። ናብራ ኸኣ ምስ ክርስቶስ የሱስ ጥራይ እዩ። ኣምላኽ ይመስገን። ምስ ክርስቶስ እዩ ናብራ ጥዑም። ካብኡ ወጻኢ ጣዕሚ የለን። ኣምላኽ ይመስገን። ሃሌሉያ። ሃሌሉያ። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ኣይእቱን በቲ ከንቱ። ውጻእ ዘይመጸካ እኮ ነብስኻ ምስ ዓረፈት፣ ምስ ወሓዘካ ሰላም፣ ምስ በዝሓካ እወ ናብራ፣ ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ። ውጻእ ዘይመጸካ እኮ ነብስኻ ምስ ዓረፈት፣ ምስ ወሓዘካ ሰላም፣ ምስ በዝሓካ። እስኪ ናብራ፣ ናብራ፣ ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ። ውጻእ ዘይመጸካ እኮ ነብስኻ ምስ ዓረፈት፣ ምስ ወሓዘካ ሰላም፣ ምስ በዝሓካ ህይወት። ከመይ ከመይ ገይሩ ውጻእ፣ ከመይ ከመይ ገይሩ ርሓቕ ይብለካ ውሽጥኻ፣ ከመይ ገይሩ ርሓቕ፣ ከመይ ከመይ ገይሩ ውጻእ፣ ከመይ ከመይ ገይሩ ርሓቕ ይብለካ ውሽጥኻ። ክምክት፣ ከመይ ገይረ ክደርብ፣ ከመይ ገይረ፣ ከመይ ገይረ ክወፅእ፣ ኣበይ ኣሎ ኣብ ቤት ኣቦይ ዝማወቕ? ከመይ ገይረ፣ ከመይ ገይረ ክርዕብ ነዚ ህይወት፣ ከመይ ገይረ ክደርብ፣ ከመይ ገይረ፣ ከመይ ገይረ ክርዕብ፣ ኣበይ ኣሎ ኣብ ቤት ኣቦይ ዝማወቕ? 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 ኣይርሕቕን ኣብ ትሕቲ እግርኻ፣ ኣይርሕቕን ኣብ ቅድስቲ መቕደስካ፣ ኣይርሕቕን ኣብ ትሕቲ እግርኻ፣ ኣይርሕቕን ኣብ ቅድስቲ መቕደስካ። ኣበይ ኣሎ ኣብ ቤት ኣቦይ ዝማወቕ? ኣበይ ኣሎ ኣብ ቤት ኣቦይ ዝማወቕ? ኣይርሕቕን ኣብ ትሕቲ እግርኻ፣ ኣይርሕቕን ኣብ ቅድስቲ መቕደስካ። ሃሌሉያ። ናይ የሱስ እዩ ዝብል ስም ሒዘ፣ ማንም ዘይብሉ ኣይነብርን እየ። እወ ናይ የሱስ እዩ ዝብል ስም ሒዘ፣ ማንም ዘይብሉ ኣይነብርን። እወ ናይ የሱስ፣ ናይ የሱስ እዩ ዝብል ስም ሒዘ፣ ማንም ዘይብሉ ኣይነብርን እየ። እወ ናይ የሱስ እዩ ዝብል ስም ሒዘ፣ ማንም ዘይብሉ ኣይነብርን እየ። ብኣምላኸይ እናኾራዕኩ፣ ነቲ ስርሑ እናተሓበንኩ፣ ሎሚ ጽባሕ ክሳብ ዝግለጽ ክነብር እየ ንኽብሪ የሱስ። ሎሚ ጽባሕ ክሳብ ዝግለጽ ክነብር እየ ንኽብሪ የሱስ። ከመይ፣ ከመይ ገይሩ ውፃእ፣ ከመይ፣ ከመይ ገይሩ ርዓ ይብለካ ውሽጥኻ፣ ከመይ ገይሩ ኾነልካ፣ ከመይ፣ ከመይ ገይሩ ውፃእ፣ ከመይ፣ ከመይ ገይሩ ርዓ ይብለካ ውሽጥኻ፣ ከመይ ገይሩ ኾነልካ። ብሓቂ ኣይኮነለይን፣ ውሽጠይ ኣይገብረለይን፣ ብሓቂ ኣይኮነለይን፣ ልበይ ኣይገብረለይን፣ ብሓቂ ኣይኮነለይን፣ ውሽጠይ ኣይገብረለይን፣ ብሓቂ ኣይኮነለይን፣ ልበይ ኣይገብረለይን። ከመይ ገይረ፣ ከመይ ገይረ ክወፅእ እዚ ህይወት፣ ከመይ ገይረ ክነብር፣ ከመይ ገይረ፣ ከመይ ገይረ ክርሕቕ፣ ኣበይ ኣሎ ኣብ ቤት ኣቦይ ዝማወቕ? ከመይ ገይረ፣ ከመይ ገይረ ክርሕቕ እዚ ህይወት፣ ከመይ ገይረ ክገድፍ፣ ከመይ ገይረ፣ ከመይ ገይረ ክርሕቕ፣ ኣበይ ኣሎ ኣብ ቤት ኣቦይ ዝማወቕ? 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 ኣይርሕቕን ኣብ ትሕቲ እግርኻ፣ ኣይርሕቕን ኣብ ትሕቲ መቕደስካ፣ ኣይርሕቕን ኣብ ትሕቲ እግርኻ፣ ኣይርሕቕን ኣብ ትሕቲ መቕደስካ። ናይ ህይወት ቃል ኣብ ልበይ ሒዘ፣ እዚ ኣብ ልበይ ሒዘ ነዚ ህይወት ደርቤ ናበይ ክኸይድ እየ? ቃሉ በሊዐ ኣስተማቒረዮ ብዘይ ንሱ ዘሎ ፈሊጠ ቃሉ በሊዐ ኣስተማቒረዮ ካልእ ብዘይ ንሱ ከም ዘሎ ፈሊጠ ናይ ህይወት ቃል ኣብ ልበይ ሒዘ ነዚ ህይወት ደርቤ ናበይ ክኸይድ እየ? እወ ናይ ህይወት ቃል ኣብ ልበይ ሒዘ ነዚ ህይወት ደርቤ ናበይ ክኸይድ እየ? ቃሉ በሊዐ ኣስተማቒረዮ ካልእ ብዘይ ንሱ ከም ዘሎ ፈሊጠ ቃሉ በሊዐ ኣስተማቒረዮ ካልእ ብዘይ ንሱ ከም ዘሎ ፈሊጠ ሎሚ ጽባሕ በይኑ ካልእ ስሙ ፍልጠ ከንቱ ምዃኑ ሎሚ ጽባሕ ይሕሸኒ በይኑ ካልእ ስሙ ፍልጠ ከንቱ ምዃኑ። ከመይ ገይሩ ውጻእ፣ ከመይ ገይሩ ርሕቕ ይብለካ ውሽጥኻ፣ ከመይ ገይሩ ኢልካ፣ ከመይ ገይሩ ውጻእ፣ ከመይ ገይሩ ርሕቕ ይብለካ ውሽጥኻ፣ ከመይ ገይሩ ኢልካ። ብሓቂ ኣይኮነለይን፣ ብሓቂ ኣይኮነለይን፣ ብሓቂ ኣይኮነለይን፣ ልበይ ኣይገብረለይ፣ ብሓቂ ኣይኮነለይን፣ ውሽጠይ ኣይገብረለይ። ከመይ ገይረ፣ ከመይ ገይረ ክወጽእ እዚ ህይወት፣ ከመይ ገይረ ክገድፍ፣ ከመይ ገይረ፣ ከመይ ገይረ ክርሕቕ፣ ኣበይ ኣሎ ኣብ ቤት ኣቦይ ዝማሞ? ከመይ ገይረ፣ ከመይ ገይረ ክወጽእ እዚ ህይወት፣ ከመይ ገይረ ክገድፍ፣ ከመይ ገይረ፣ ከመይ ገይረ ክርሕቕ፣ ኣበይ ኣሎ ኣብ ቤት ኣቦይ ዝማሞ? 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 ኣይርሕቕን ኣብ ትሕቲ እግርኻ፣ ኣይርሕቕን ኣብ ትሕቲ እግርኻ፣ ኣይርሕቕን ኣብ ትሕቲ እግርኻ፣ ኣይርሕቕን ኣብ ቅዱስ መቕደስካ። ሃሌሉያ። Yes, Lord. ሃሌሉያ። ክብሪ የሱስ። እስከ ኣሕዋተይ፣ ሕጂ እውን እዚ መዝሙር መልእኽቲ እዩ። ኣምላኽ ይመስገን። ሃሌሉያ። ህይወትና እትምቅር ምስ ክርስቶስ ጥራይ ምስ እንጽጋዕ እዩ ኣሕዋተይ። ሃሌሉያ። ተመስገን የሱስ፣ ናትካ ዝገበርካና እግዚኣብሔር፣ ናትካ ዝገበርካና፣ ብደምካ ዝዓደግካና ኢየሱስ። ሃሌሉያ። ከማኻ ዝኾና ንህይወትና የልቦን እግዚኣብሔር። ከማኻ ዝኾነልና ንህይወትና የብላን እግዚኣብሔር። ካብቲ እንሓስቦን እንልምኖን ኣዕዚዝካ ሰናይካ ተጽግብ። ሃሌሉያ። ኣብ ምድቃስና ምትንሳእና ወትሩ ኣዒንትኻ ናባና ዘቋምታ እግዚኣብሔር። ሃሌሉያ። እንኳን ክርስቲያን ሆንኩ እሰይ እሰይ፣ እንኳን ክርስቲያን ሆንኩ፣ እንኳን ክርስቲያን ኮንኩ እሰይ እሰይ፣ እንኳን ክርስቲያን ሆንኩ እልልልል። በልቤ ገብቶ ሰላሙ ሰጠኝ አማኑኤል። እንኳን ክርስቲያን ኮንኩ እሰይ እሰይ፣ እንኳን ክርስቲያን ሆንኩ እልልልል። እንኳን ክርስቲያን ሆንኩ እሰይ እሰይ፣ እንኳን ክርስቲያን ሆንኩ እልልልል። በልቤ ገብቶ ሰላሙ ሰጠኝ አማኑኤል። ሃሌሉያ። እንደሱ የሚሆን ለኔ የለ፣ እሱ ነው ያወጣኝ ከዚች ዓለም እያለች ሁሌም ታወራኛለች። ነፍሴ ባንተ ፍቅር ተይዛለች። እንደሱ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌም ታወራኛለች። ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። እንደሱ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች። ነፍሴ ባንተ ፍቅር ተይዛለች። እንደሱ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌም ታወራኛለች። ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ሃሌሉያ። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ሃሌሉያ ኢየሱስ። ሃሌሉያ ኢየሱስ። ክብር ኢየሱስ። ክብር ኣታ ካብቲ ክፉእ መጺእካ ናትካ ዝገበርካና እግዚኣብሔር፣ ውሉድካ ዝገበርካና እግዚኣብሔር ክብሪ ንህበካ ኣሎና። እግዚኣብሔር ሆይ፣ ካብ ማንም ዘይውሰድ ዕጻ፣ ካብ ማንም ዘይውሰድ ግደ እግዚኣብሔር ኣቦ፣ ኣብ ትሕቲ እግርኻ ኮንካ ምምሃር እዩ። ኣብ ዙፋንካ፣ ኣብቲ ቀጽሪ ቅዱሳንካ እግዚኣብሔር ኣቦ፣ ኣብ ቀጽሪ ቅድስተ ቅዱሳን እግዚኣብሔር ኣቦ ምንባር እዩ እግዚኣብሔር። ሃሌሉያ። ከምቲ ሃዋርያት ዝበልዎ፣ ንስኻ ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ ክንከይድ ኢና? እዚ ጣዕሚ ህይወት ገዲፍና እሞ ካባኻ ናበይ ክንከይድ ኢና? ሃሌሉያ። ሃሌሉያ። ዝመረጽካና ህይወትና እውን ንዓኻ ትመርጸካ ኣላ በዚ ሰዓት እዚ። ኩሉ ናይዛ ዓለም ገዲፍና፣ ናትና ነገር ኩሉ ገዲፍና እግዚኣብሔር ኣቦ ናብቲ ናትካ ናብቲ ሓሳብካ ጥራይ ክንኣቱ። ሃሌሉያ። ናትና ሓሳብ ከንቱ ምዃኑ ተረዲእና እግዚኣብሔር ናብቲ ክቡርን ውሑስን ዝኾነ ሓሳብካ ጥራይ ክንጥምት እግዚኣብሔር ኣቦ። እዚ ስለ ዘዘኻኽርካና በዚ ሰዓት እዚ ክብሪ ንህበካ ኣሎና። ሃሌሉያ። እግዚኣብሔር ይመስገን። ሎምን ጽባሕን ኩሉ ግዜ ምስጋና እግዚኣብሔር ከነብዝሕ። ሃሌሉያ። ነዚ ነገር እዚ ኢና ተጸዊዕና ኣሕዋተይ። ነቲ ዝረኣናዮን ዝጠዓምናዮን ህይወት የሱስ ድማ ነዛ ብጸልማት ተጎቢኣ ዘላ ዓለም፣ ሃሌሉያ፣ እዚ ብስራት ወንጌል ከነበስር፣ እቲ ዝጠዓምናዮ ክንምስክሮ ይግበአና። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ይባረኽኩም። ቀጺልና ናብቲ ዝቕጽል መደባት ክንሓልፍ ኢና። ክብሪ ንእግዚኣብሔር ይኹን። በሉ ክንጽሊ ኢና። እግዚኣብሔር ይመስገን ይኹን። ኣብ ጸሎት ክንከውን ኢና። ሕጽር ዝበለ ቃል እግዚኣብሔር ኢና ሎማዓንቲ ክንካፈል። ምስ ዘሎ ኩነታት ናይ ኣየር ድማ ሰብ ፎካስ ገይሩ ክሰምዕ እንድሕር ኮይኑ እግዚኣብሔር ዝተመስገነ ይኹን። Let's pray። ጎይታ ነመስግነካ ኣለና። ንስኻ ኣምላኽና ኢኻ። ንስኻ ኩሉ ትኽእል፣ ኩሉ ከኣልነትካ ድማ እግዚኣብሔር ካብ ኣእምሮና ንላዕሊ ዝኾነ ዓብዪ ኣምላኽ፣ እንደገና እውን ኩሉ ትፈልጥ፣ ናይ ውሽጥና ትፈልጥ፣ ጸገምና ትፈልጥ፣ ሓጎስና ትፈልጥ፣ ድኻምና ትፈልጥ፣ ኩሉ ነገርና ትርዳእ ኣምላኽ ስለ ዝኾንካ በዚ ንግሆ እዚ ነመስግነካን ነዕብየካን ኣለና። በዚ ረፍዲ እዚ ነመስግነካ ኣለና እግዚኣብሔር። እግዚኣብሔር ኣቦ፣ ኣብ ኩሉ ኸኣ ስለ ትነብር፣ ኣብ ዘለናዮ ቦታ፣ ኣብ ዘለናዮ ኩነታት ንስኻ ምሳና ስለ ዘለኻ፣ ስለቲ ህላውነትካ ነመስግነካ ኣለና። ክብሪ ኩሉ ንዓኻ ንህበካ። ብስም ጎይታና መድሓኒና የሱስ። ኣሜን። ኣሜን። እግዚኣብሔር ዝተመስገነ ይኹን። እሞ ኣብ ዝሓለፈ እታ ሆስት ሼር ክትገብረኒ ኢኻ፣ ስክሪን ሼር ክገብር ስለ ዝኾንኩ፣ ተተኻኢሉ ሆስት ሃበኒ ዳኒ ሓወይ። ኦኬ፣ ሕራይ። ኣብ ዝሓለፈ እዋናት ብዛዕባ ማሕበር ኣምላኽ ከመይ ምዃና፣ ብዛዕባ እታ ኣድማሳዊት ማሕበር ክልተ ፔሪየድ ተማሂርና ነይርና፣ ክልተ ግዜ ተማሂርና ነይርና። ንዐአን ንእሽተይ ምልስ ኢለ ትንክፍ ትንክፍ ከብለኒ ብሕጽር ዝበለ መንገዲ፣ ብድሕሪኡ ኸዓ ናብቲ ናይ ሎማዓንቲ ተዳልየ ዘለኹ ዞባዊት ወይ ድማ ሎካል ቸርች ዝብል ሓሳባት ክንሪኦ ኢና። እግዚኣብሔር ዝተመስገነ ይኹን። ሃሌሉያ። Praise the Lord። እግዚኣብሔር ይመስገን። So ያ፣ ትርጉም እታ ኣድማሳዊት ማሕበር ዝብል ርኢና ነይርና። ማሕበር፣ እታ ኣድማሳዊት ማሕበር ክንብል ከለና ኣብ ብዘሎ ዩኒቨርስ ዘላ ማሕበር ማለት እዮም። ቀደም ዝሞቱ፣ እዞም ዘለዉ፣ በዓል ሃዋርያ ጳውሎስ ብምሉእ ካብታ ቤተ ክርስቲያን ካብ ግብረ ሃዋርያት ምዕራፍ 2 ዝጀመረትላ ማሕበር ኣምላኽ ዝብል ነገር ካብ ዝጀመረሉ ክሳዕ ሕጂ፣ ስጋዕ እዛ ሎማዓንቲ ዝደሓኑ ዘለዉ ነፍሳት ኣድማሳዊት ቤተ ክርስቲያን ተባሂላ እያ ትጽዋዕ። So እዛ ኣድማሳዊት ቤተ ክርስቲያን መጓሰ ምዃና ኣብ ዮሃንስ 10 ርኢናያ ነይርና። ከምኡ እውን እዛ ኣድማሳዊት ቤተ ክርስቲያን ኣላይነት ወይ ድማ ምኹስኮ ወይ ድማ ግራት ምዃና ኣብ ቀዳማይ ቆሮንጦስ 3:9 ጀሚርና ርኢናያ ነይርና። ህንፃ ኣምላኽ ምዃና ርኢናያ ነይርና። ማለት እግዚኣብሔር ቤት መቕደሱ ዝኾነት እያ። ስጋ ክርስቶስ ምዃና ኣብ ኤፌሶን 2:15፣ ሓድሽ ሰብ ኢሉ ዝጽውዓ ነታ ማሕበሩ ምዃኑ ኣብ መጽሓፍ ቅዱስ ርኢናያ ነይርና። ኣብ ኤፌሶን 2:15 ማሕደር ኣምላኽ ወይ ድማ እግዚኣብሔር ዝነብረሉ ማሕደር ማለት መንበሪ ማለት እዩ፣ ቤት ማለት እዩ ምዃና መጽሓፍ ቅዱስ እውን ይገልጻ እዩ። መርዓት ክርስቶስ ተባሂላ እውን ኣብዚ መወዳእታ ዘመን ወይ ድማ ኣብቲ ምንጣቕ ጎይታ፣ ኣብቲ ናይ ማሕበር ምግዓዝ ካብዚ ምድሪ እዚ ከም መርዓት ኮይና ናብ መርዓዊኣ ከም እትኸይድ መጽሓፍ ቅዱስና ጽቡቕ ገይሩ ይምህሮ እዩ። ቤት ኣምላኽ ተባሂላ እውን ትጽዋዕ እያ። ዓንድን መሰረት ሓቂ ኣብ ቀዳማይ ጢሞቴዎስ 3:5 ዘሎ ድማ ይምስላ እዩ። ስለዚ በዚ እያ ትምስል፣ ብመጓሰ ትምስል፣ ብህንፃ ትምስል፣ ብቤት መቕደስ ትምስል፣ ብመርዓት ትምስል። ከምዚ ኣብ መጽሓፍ ቅዱስና እዚ ኩሉ ትርጉም ኣለዎ። ዝሓለፈ እውን ቁሩብ ሸፈፍ ኢልና ርኢናዮ ነርና ኢና እቲ ትርጉማቱ። ካልኦት ዓበይቲ ሓቅታት ግን ኣለዋ እየን። እተን ዓበይቲ ሓቅታት ናይዛ ኣድማሳዊት ማሕበር ኣብ መጽሓፍ ቅዱስና ከም ዝገልጾ ሓደ ስጋ ወይ ድማ ኣካል እዩ ዘሎ። እታ ኣድማሳዊት ማሕበርሲ ሓንቲ ኣካል እያ። ካብ መጀመርታ ክሳዕ ሕጂ ዘላ ሓንቲ ኣካል እያ። እቶም ምዉታት ይኹኑ እቶም ብህይወት ዘለና ኣብ ርእሲ እቲ ናይ ቅድሚ ሕጂ ዝነበረ መንደቕ ኣብኡ እንዳተነደቕና ንኸይድ ዘለና። ስለዚ እቲ ቤት መቕደስ እቲ ኣካል እቲ ኩሉ ሻዕ እናተሃንፀ ዝኸይድ ኣካል እዩ። እዚኣ እታ ዩኒቨርሳል ቸርች ኢና ንብል ዘለና። ክርስቶስ ርእሲ ስጋ ወይ ድማ ርእሲ ማሕበሩ፣ ርእሲ ስግኡ ምዃኑ ኣካል ክንብል ከለና ሕጂ እዚ ኣነ ዘለኽዎ ኢድ እግሪ ዘለኒ፣ መዓንጣ ዘለኒ ኣካል ተባሂሉ ይፅዋዕ። ግን ኣብዚ ሕጂ ቪድዮ ክትርእይዎ ከለኹም ርእሰይ ጥራይ ትርእዩ፣ ርእሲ እዩ ክርስቶስ ማለት እዩ። ኩሎም ኣመንቲ ድማ ኣካላት ምዃኖም፣ ናይቲ ስጋ ኣካላት ምዃኖም፣ ነፍሲ ወከፍ ኣማኒ ኣብ ክርስቶስ ከም ዘሎ፣ ኢን ክራይስት ከም ዘሎ፣ እዚ እውን እቲ ዘለኣለማዊ ሓቂ እዩ። እግዚኣብሔር ዝተመስገነ ይኹን። ራብዓይ፣ መንፈስ ቅዱስ ወኪል ክርስቶስ ኮይኑ ኣብ ማሕበሩ እዩ ዝነብር። መንፈስ ቅዱስ ኣብ ማእከልና፣ ኣብ ማእከል እዛ ኣድማሳዊት ማሕበር፣ ኣብ ሳውዝ ኣፍሪቃ ይኹን ኣብ ቻይና፣ ኣብ ዘለናዮ ይኹን ብቋንቋ ቻይና ይኹን ብቋንቋ ፊሊፒን፣ ንኩሉ ቋንቋ ዝሰምዕ፣ ንኩሉ ከዓ ዝመርሕ፣ ዝጓሲ፣ ንክርስቶስ ወኪሉ ኣብዚ ምድሪ እዚ ኣብ መዓልቲ ጴንጠቆስቴ ኣብ ግብሪ ሃዋርያት ምዕራፍ 2 ዝወረደ፣ ስጋ ዝለበሰ ዘበለ ኩሉ ድማ እቲ መንፈስ እቲ ተመሊኡ፣ እግዚኣብሔር ዝተመስገነ ይኹን። ስለዚ እቶም ምእመናን ኣብዚ ምድሪ እዚ ክጓስዮም፣ ከጸናንዖም፣ ክመርሖም ዘለዎ መንፈስ ቅዱስ ተባሂሉ ሓደ ኣካል ናይ ስላሴ ኣብ ማእከልና ኣሎ። እግዚኣብሔር ኣብ ማእከል እዛ ማሕበር እዚኣ ኣሎ። እዛ ኣድማሳዊት ይቃንያ ድማ እግዚኣብሔር ዝተመስገነ ይኹን። ውህበታት ንምቕዳስ ማሕበር ይወሃቡ። ውህበታት ድማ ካብ መንፈስ ቅዱስ ዝወሃቡ ውህበታት ኣለዉ። ነፍሲ ወከፍ ምእመን ዝወሃብ ውህበት ኣሎ። ፍልይ ዝበለ ውህበት ነቶም ንማሕበር ክጓስዩ ተባሂሎም ኣምላኽ ዝሾሞም ወይ ድማ ዝመረጾም ሰባት ንኣታቶም ዝወሃብ ውህበት ኣሎ። በብደረጅኡ ውህበታት ኣሎ። መንፈስ ቅዱስ ዝህቦ ውህበት ኣሎ። ስለዚ እዚ ውህበታት ንሰብ ከገልግል ወይ ድማ ሰብ ክጥቀመሉ ተባሂሉ ዝተዋህበ ዘይኮነስ ነታ ማሕበር ንምቕዳስ እታ ማሕበር ዝተዋህበ ውህበታት እዩ። ርኢናዮ ነርና ቅድሚ ሕጂ፣ እንተጠቒልና እውን ዳርጋ ኣቲና ነርና። ሻውዓይ፣ ኩሎም ኣመንቲ ካህናት ኣምላኽ እዮም እዩ ዝብል። ኩሎም ኣመንቲ ናይ እግዚኣብሔር ካህናት እዮም። እምበኣር ኣብዛ ማሕበር እዚኣ ከምቶም ኣብ ናይ ኪዳን፣ ናይ ብሉይ ኪዳን ፍሉያት ካህናት የብልናን። ብምሉኡ እቲ ኣካል ምስ ክርስቶስ ጥቡቕ ዝኾነ ርክብ ዘለዎ፣ ምንም ከልካሊ ዘይብሉ፣ ምንም መንጎኛ ዘይብሉ፣ ኣብኡ ከሎ ምስ ኣምላኽ ክራኸብ፣ ንርእሲኡ ኮይኑ ከዓ ንዓለም ንኻልእ ክማልድ ዝኽእል ካህን እዩ። እግዚኣብሔር ዝተመስገነ ይኹን። ስለዚ እዚኣ እታ ዩኒቨርሳል ማሕበር ኣብ ዓለም ዘለዉ ብህያዋን ዘለዉ ቅዱሳንን እቶም ሞይቶም ዘለዉ ቅዱሳንን ደሚርካ እዮም። እግዚኣብሔር ዝተመስገነ። ሎማዓንቲ ግን ናይ ከባቢ ማሕበር ወይ ድማ ሎካል ቸርች፣ እዛ ንእሽተይ ስእሊ ትርእይዋ ዘለኹም፣ ንሕና ዳ ኢና ነተዓባብዮ እቲ ናይ ማሕበር ጉዳይ እምበሪ፣ ኣብቲ ከባቢ ዝነብሩ ሰባት ተኣኪቦም፣ መዘምራን ትርኢ ኣለኹም ኣብኡ፣ ሓደ ሰባኻይ እውን ጠጠው ኢሉ ኣሎ። እቲ ህዝቢ ከዓ እንህለ፣ ክልተ ወይ ሰለስተ ኣብ ትእከቡ ኣነ ኣብ ማእከልኩም ኣለኹ እዩ ዝብል። እቲ መጀመርታ ናይ ማሕበር ክልተ ወይ ሰለስተ እዩ። እግዚኣብሔር ዝተመስገነ ይኹን። ካብቶም ሰለስተ ድማ ክልተ ተተሰማማዕኩም ኣብ ሰማያት ዘሎ ኩሉ ነገር ይሰልጠኩም። ኣብ ሰማያት ሲ ክገብሮ እየ ዝብል ኣምላኽ ሲ ፕሮሚስ ኣትዩ። ሰለስቲኦም ከይሰማምዑ ይኽእሉ እዮም። ምክንያቱ ከመይ እያ ትባል ጥቕሲ፣ ክልተ ወይ ሰለስተ ተኣከብኩ ኣነ ማእከል፣ ካባኻትኩም ክልተ እንተተሰማምዑ እዩ ዝብል። ኢትስ ኖውን ዘይምስምማዕ ክህሉ ይከኣል እዩ። ግን ከ እታ ማሕበር፣ ኣብቲ ከባቢ ዘላ ማሕበር ብከምዚ መልክዕ ነዛ ስእሊ እዚኣ እንድሕር ደኣ ተዓዚብኩማ ብትኽክል ዝኾነ መልእኽቲ ክትህበኩም እያ። ኣብዚ ኤርያ እዚ ዝነብሩ ቅዱሳን ተኣኪቦም ንእግዚኣብሔር ዘምልኹሉ ማሕበር ወይ ሎካል ማሕበር ተባሂሉ ይፅዋዕ፣ ወይ ሎካል ቸርችስ ተባሂሉ ይፅዋዕ። ናይ ከባቢ ማሕበር፣ ኣብ ከባቢ ዘላ ማሕበር፣ ማሕበር ክትጓዓዝ ኣይትንብ ኣብቲ ከባቢ። ባይ ዘ ወይ እዛ ናይ ዩኒቨርሳል ቤተክርስትያን ትበሃል ድምር ናይተን ኩለን ኣብ ከባቢ ዘለዋ ማሕበራት እየን። እዛ ኦም እዚኣ፣ እዛ ገረብ እዚኣ ትሪእዋ ዘለኹም፣ ኣብ ብዙሕ ክፍለ ዓለም ከምዚኣ ገረብ ክህልዋ ክእል እያ፣ በሽሓት ወይ ብሚልዮን ዝቁፀራ። ልክዕ ከምኡ እዮም ኣብቲ ከባቢ ዘለዉ ቅዱሳን ዝእከብዎ ምእካብ፣ ንሱ እዩ ማሕበር ኣምላኽ ተባሂሉ ዝፅዋዕ። እግዚኣብሔር ዝተመስገነ ይኹን። ስለዚ እዞም ሰባት እዚኣቶም ኣብቲ ከባቢ እዮም ዝፀንሑ እዮም። ናይ ግድን ኣይኮነን ካብ ርሑቕ ክመፁ፣ ግን ኣብ ነፍሲ ወከፍ ከተማ ማሕበር እግዚኣብሄር ክትህሉ ፍቓድ እግዚኣብሄር እዩ። ኣብ ነፍሲ ወከፍ ዓሌት፣ ኣብ ነፍሲ ወከፍ ቋንቋ ናይ እግዚኣብሄር ብኩሉ ዓይነት ቋንቋ፣ ብኩሉ ዓይነት ሰባት፣ ብኩሉ ዓይነት ባህሊ እግዚኣብሄር ክምለኽ ስለ ዘለዎ local churches should be everywhere። እግዚኣብሄር ዝተመስገነ ይኹን። ከምዚ ገረብ ዝዝራእ ከምኡ ከዓ ኣብያተ ክርስቲያናት ክዝረኣ ይግበአን እዩ። መፅሓፍ ቅዱስ ከምኡ እዩ ዝምህረና፣ ከምኡ እዩ ዝምህረና። ስለዚ ናብታ ሎካል ቸርች ዝብል ሓሳባት ክንኣቱ ኢና። ኣብ ከባቢ ዘላ ማሕበር እንታይ እያ? ኣቐዲምና ብዛዕባ እታ ብዓይነት ዘይትረአ ወይ ድማ ምስጢራዊት ዝኾነት ክርስቶስ፣ ስጋ ክርስቶስ ተባሂላ ትፅዋዕ ኣድማሳዊት ማሕበር ኢና ክንርኢ ፀኒሕና። ትርጉም ናይታ ከባቢ ማሕበር ግን ብከምዚ ዓይነት መልክዕ ክርእዮ ደስ ይብለኒ። ብስም ክርስቶስ ተፀዊዖም ንክርስቶስ ከዓ ብሓቂ ዘምልኹን ዝእዘዙን ካብ ዘይኣመንቲ ዝተፈልዩን ሕብረት እሙናት ሰባት እያ። ክደግማ እየ እዚኣ ዴፊኒሽን ናይ ሓንቲ ሎካል ቸርች እዩ። ብስም የሱስ ክርስቶስ ተፀዊዖም ንክርስቶስ ከዓ ብሓቂ ዘምልኹን ዝእዘዙን ካብ ዘይኣመንቲ ዝተፈልዩን ሕብረት፣ ዝተፈልየ ሕብረትን፣ ዝተፈልዩን ሕብረትን እሙናት ሰባትን እያ። እዞም ሰባት እዚኣቶም ካብ ዘይኣመንቲ ወፂኦም ዝሓብሩ፣ ንስም ክርስቶስ፣ ብስም ክርስቶስ ተፀዊዖም ንክርስቶስ ከዓ ብሓቂ ዝእዘዝዎን ዘምልኽዎን ሰባት እዮም። ንሳቶም ብሕያውነት ተጠሚሮም ንሓዋሩ ቅዱሳን ኮይኖም ነፍሲ ወከፍ ነቲ እግዚኣብሄር ኣብ ቃሉ ዝገለጾ ዝእዘዙ ንምእዛዝ ንምግባርን ንክርስቲያናዊ ሓርነቶም ዝጥቀሙ እኩባት ኣመንቲ እዮም ኢለ ኣለኹ። እዘን ዴፊኒሽን እዚአን ብዙሕ ጥቕስታት ክገጣጠማለን ይኽእላ እየን። ነገር ግን ሎማዓንቲ ነዚአን ክገልፀን ዝደሊ ዘለኹ ምኽንያት እንታይ እዩ? ሎካል ቸርችን እታ ኣድማሳዊት ቤተክርስትያንን ፈሊና ክንሪአን ክንክእል ኣለና። ኣድማሳዊት ቤተክርስትያን ኣብ ኣእምሮና ጥራይ እዩ ክሰኣል ዝኽእል ወይ ድማ ክንሓስቦ ጥራይ እዩ ዘለና። ካብቲ ግብረ ሃዋርያት ምዕራፍ 2 ጀሚርካ ዝነበሩ ብምሉኣቶም እዮም ኣድማሳዊት ቤተክርስትያን በሃሉ፣ ማሕበረይ ኢሉ ዝፅዋዓ ጎይታ። እዛ ሎካል ቸርች ግን ሕጂ ንሕና ፕራክቲካሊ ፕራክቲስ እንገብረላ ጉዳይ እያ። እግዚኣብሄር ዝተመስገነ ይኹን። ሶ እግዚኣብሄር ዝተመስገነ ይኹን። ሶ ሎማዓንቲ እምበኣር ክንሪኦ ዝደሊ ዘለና ኣቀራርባ ሓድሽ ኪዳን ብዓይኒ ዘይኣመንቲ ብዛዕባ እታ ሎካል ቸርች ክንርኢ ከለና ከምዚ ይመስል። ብጸጋ ዝደሓኑ፣ ሓይሊ ፍቕሪ ዘለዎም እኩባት ቅዱሳን ብዓይኒ እቶም ኣብ ደገ ዘለዉ ከም ማሕበር ይረኣዩ። ማሕበረይ መለለይኣ ይብል ኣብ መጽሓፍ ቅዱስና። እቶም ኣብ ዓለም ዘለዉ ከለልዩልና ዘለዉ መንገዲ ፍቕርና እዩ። እግዚኣብሄር ዝተመስገነ። ኣቐድም ኣቢለ ከም ዝገለጽክዎ ብሓቂ ዘምልኹን ዝእዘዙን ሰባት ዝተኣከቡ፣ ኣብ ከባቢ ዝተኣከቡ ሰባት ማሕበር ተባሂሎም ይፅውዑ ወይ ድማ ሎካል ማሕበር ተባሂሎም ይፅውዑ። እዞም ሰባት እዚኣቶም ብደገ ኮይኖም ክረኣዩ ከለዉ ድማ ብሓይሊ ፍቕሪ ዝተጠምሩ፣ ደቂ መዛምርተይ ምዃንኩም ዓለም ብፍቕርኹም እያ ተለልየኩም ኢሉ ጎይታ ከም ዝተዛረበና፣ መለለዪ ናይ ነፍሲ ወከፍ ሎካል ማሕበር ፍቕሮም እዩ። እግዚኣብሄር ዝተመስገነ ይኹን። ሰብ ብፍቕሩ እዩ ማንነቱ ክልለ ዝኽእል። ክርስቶስ ክርስቶስ ክንጨኑ እንኽእል ንሕና ንሓድሕድና ብዝህልወና ፍቕሪ እዩ። እምበኣር ምስቲ ኣብ ሳውዝ ኣፍሪቃ ዘሎ ወይ ድማ ኣብ ቻይና ዘሎ ሕብረት ኣለኒ፣ ምስኡ ኮይነ ሓደ ማሕበር እየ ክንብል እንድሕር ደኣ ክኢልና፣ ሰባት ነቲ ምስ ኣብ ሳውዝ ፋብሪቃ ዘሎ ወይ ድማ ኣብ ቻይና ዘሎ ከነፍቅሮን ክንፋቐርን ክንተሓዳደግን ክንፋቐርን ክንበኣስን ክንተዓረቕን ይቕረ ክንበሃሃልን ምሕረት ክንገባብርን ሰባት ክርእዩና ኣይክእሉን እዮም። እምበኣር እቶም ኣብ ከባቢና ሓቢሮም ምሳና ዝነብሩ፣ ብብዙሕ ነገር ንተናኸፍ፣ ንራኸብ ሰባት ንሳቶም ኢና ሎካል ቸርች ተባሂልና ንፅውዕ። እግዚኣብሄር ዝተመስገነ ይኹን። ያ እምበኣር ሳልሰይቲ ነጥበይ፣ እታ ኣብ ከባቢ ዘላ ማሕበር ንእሽቶ ኣድማሳዊት ማሕበር እያ። እቲ ኩሉ ፕሪንስፕልስ ኣብ ላዕሊ ከነንብቦ ዝጸናሕና መጓሰ ኢልናዮ፣ ብህንጻ ኢልናዮ፣ መርዓት ኩሉ ዓይነት ኢልናዮ ዘለና። ልክዕ ንሱ ከምቲ ኣብ ኣድማሳዊት ማሕበር መግለጺኣን መለለይኣን ዝኾነ ኣብታ ሎካል ማሕበር ድማ ብዝያዳ መግለጺኣን መለለይኣን እዩ። እታ ኣብ ከባቢ ዘላ ማሕበር ንእሽቶ ኣድማሳዊት ማሕበር ተባሂላ እያ። ወይ ድማ እታ ኣድማሳዊት ማሕበር እኩባት ሎካል ቸርችስ ወይ ድማ ናይ ዞባ ማሕበራት እያ ኣድማሳዊት ማሕበር እትበሃል። እግዚኣብሔር ዝተመስገነ ይኹን። ሃሌሉያ። እምበኣር ከምቲ ኣብ ኣድማሳዊት ማሕበር ሓደ ስጋ እዮም፣ ሓደ ስጋ ኢና ተባሂሉ ተገሊጹ ዘሎ፣ ዋላ ምስ በዓል ጳውሎስ ዋላ ምስቶም ሞይቶም ዘለዉ ኩሎም ሓደ ስጋ ምዃንና እዩ መጽሓፍ ቅዱስ ዝገልጽ። ከምኡ ኸዓ ኣብ ኣድማሳዊት ማሕበር ከም ዝኾነ፣ ከምኡ ኸዓ ኣብዛ ሎካል ቸርች እቶም ዝእከቡ ምእመናን፣ እቶም ብሓደ ኮይኖም ዘምልኹ ምእመናን፣ እቶም ኣብ ከባቢ ዘለዉ ምእመናን ንሓድሕዶም ሓደ ስጋ እዮም ወይ ድማ ሓደ ኣካል እዮም። መጽሓፍ ቅዱስና ኣብ ኤፌሶን ኣቕድም ኣቢልና እውን ርኢናዮ ከም ዝነበርና፣ ከምቲ ብሓንቲ ተስፋ ጻውዒትኩም እተጸዋዕኩም ድማ ሓደ ስጋ ሓደ መንፈስን እዩ ይብል። እግዚኣብሔር ዝተመስገነ እዩ። ከምቲ ብሓንቲ ተስፋ እተጸዋዕኩም ድማ ሓደ ስጋን ሓደ መንፈስን ይብል። እቲ ጻውዒትና ንሓደ ተስፋ እዩ። ድማ ሓደ ስጋ ኢና፣ እንደገና ከዓ ሓደ መንፈስ ኢና ሰቲና። እግዚኣብሔር ዝተመስገነ ይኹን። ስለዚ እቲ ሓድነትና ግሁድ እዩ። ብመንፈሳዊ ብዘይረአ ነገር ጥራይ ዘይኮነሲ፣ ክንእከብ ከለናን ኢንተርኣክት ክንገብር ከለናን ሓድነትና ልሉይ ክኸውን ክኽእል ኣለዎ። እምበኣር ናይቲ ኣድማሳዊት ማሕበር መርኣያ ወይ ድማ መግለጺ ወይ ድማ ንእሽተይ መስትያት እታ ሎካል ቸርች እያ። እቲ ሓቅታት ኣብታ ኣብ ኣድማሳዊት ማሕበር ዘሎ ኣብዛ ሎካል ቸርች ብተግባር ክረአ ከሎ እዩ ማሕበር ተባሂሉ ወይ ድማ ሎካል ማሕበር ተባሂላ ትጽዋዕ። እግዚኣብሔር ዝተመስገነ ይኹን። ምስ ሙቀት ክትዕገሱና ኢኹም። 40 እዩ በፂሑ ዘሎ ብዘለናዮ ከባቢ፣ እቶም ብኦንላይን ትከታተሉና፣ ከምዚ እናበልና ግን ክንመሃር ኢና። እግዚኣብሔር ዝተመስገነ ይኹን። ኣይከንወሓልኩምን እየ። እምበኣር እታ ሎካል ቸርች መለለይ ኣስማት ኣለዋ። መለለይ ኣስማት ኣለዋ። ካብ ካልኦት ክርስትያናት ዝፈልየና ካልእ መለለያታት ክህሉ መጽሓፍ ቅዱስ ኣይድግፈናን። እቲ ሓደ መለለይና ሓደ ስጋ ምዃንና፣ ከም ሓደ ኣካል ብሓደ እንቀሳቐስ ወይ ድማ ሓደ ዓይነት መለለይ ከም ዘለና፣ ከምቲ ሓደ ዓይነት መለለይ ዘለና፣ ፍቕሪ ዝበሃል መለለይ ዘለና፣ ምትእስሳር ዝበሃል መለለይ ዘለና፣ ከምኡ ከዓ ሓደ ዓይነት መለለይ ናይ ስምን ሞቲቬሽንን ክህልወና እዩ መጽሓፍ ቅዱስ ዝምህረና። ኣብ ቀዳማይ ቆሮንጦስ 1 ካብ 10 ክሳብ 17 ዘሎ ከም ዝዛረቦ፣ ኣነ ናይ ጳውሎስ እየ ወይስ ኣነ ናይ ኣጵሎስ እየ ይብሉ ከም ዝነበሩ እቶም ኣብ ቀዳማይ ቆሮንጦስ ዘለዉ ተጻሒፍልና ኣሎ። ጳውሎስ ነዚ ብመንፈስ፣ ናይ መንፈስ ምክፍፋል ኣትሪሩ ክቃወሞ ከሎ ኢና ንሪኦ። ብትሪ ክቃወሞ ከሎ ኢና ንሪኦ። ስለዚ ኣብኡ ክዛረብ ከሎ እንተ ደኣ ናብቲ መጽሓፍ ቅዱስና ከይድና ርኢናዮ ሲ፣ እቶም ኣብኣ ዝነበሩ ማሕበር፣ እቶም ኣብታ ቦታ እቲኣ ተኣኪቦም ዝነበሩ፣ ከም ማሕበር ቆይሞም ዝነበሩ፣ ኣብ ቆሮንጦስ ዝነበሩ፣ ኣብ ሓንቲ ምእካብ ክነሶም፣ ገሊኦም ናይ ጳውሎስ፣ ገሊኦም ናይ ኣጵሎስ፣ ገሊኦም ከዓ ናይ ክርስቶስ፣ ናይ የሱስ ተባሂሎም ተፈላልዮም ክነብሩ ከለዉ፣ ክርስቶስ ዶ ተመቒሉ እዩ ኢሉ ክቃወሞም ከሎ ኢና ንርኢ። ምኽንያቱ እቲ መለለዪ ናይታ ማሕበር ፍቕርን ሓድነትን እዩ። ሓደ ስጋ እያ። ስለዚ ከምዚ ዓይነት ምፍልላያት ክርኢ ከሎ ጳውሎስ ነዲሩ መጽሓፍ ክጽሕፈሎም ከሎ ኢና እንርኢ። ኣብ መጽሓፍ ቅዱስና ከም እንሪኦ እቲ መጸውዒ ኣስማት ክኸውን ዘለዎ ናይ ጳውሎስ ወይ ድማ ናይ ኣጵሎስ ወይ ድማ ናይ የሱስ ወይ ድማ ናይ ካልእ ዘይኮነ፣ ከምቲ ኣብ መጽሓፍ ቅዱስ ሰፊሩ ዘሎ፣ መጽሓፍ ቅዱስና ኣብ ግብሪ ሃዋርያት 5:14 ክዛረብ ከሎ ኣመንቲ ተባሂሉ ተጻሒፉ ኣሎ። መለለይና ኣመንቲ ኢና። ንሕና መራኸቢትና ቀዳመይቲ ፖይንት ኩላህና ኣመንቲ ስለ ዝኾንና እዩ። ኣመንቲ ስለ ዝኾንና ብእምነትና ኢና ንራኸብ። እታ ቀዳመይቲ መራኸቢትና ኣመንቲ እያ። እግዚኣብሔር ኣብ ግብሪ ሃዋርያት 5:14 ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑን ይውሰኽዎም ነበሩ ይብል። እንታይ ዝገበሩ እዮም ዝወስኽዎም ነበሮም? ብጎይታ ዝኣምኑ ዘበሉስ ናባታቶም ናብታ ማሕበር ይውሰኽዎም ነበሩ። ኣብ ግብሪ ሃዋርያት 5 ኢና ንርኢ ዘለና። ልክዕ እታ ማሕበር ምስ ተመስረተት ኣብ ተወሰነ ግዜ ኣብቲ ህዝቢ ብዙሕ ብዙሕ ሞጎስ ከም ዝነበሮም፣ ሓደ እኳ ደፊሩ ይዛረቦም ከም ዘይነበሮም፣ ብኣንጻሩ ግና ብዙሓት ሰብኡትን ኣንስትን ብጎይታ ዝኣመኑ ናባታቶም ይውሰኽዎም ነይሮም። They were adding to them። እንታይ ዝገበሩ እዮም ግን ዝውስኽዎም ነይሮም? ዝኣመኑ። ስለዚ መጸውዒ ናይታ ኣብ ከባቢ ዘላ ቤተክርስትያን ወይ ድማ ዞባዊት ማሕበር ኣመንቲ እዩ ኣብ መጽሓፍ ቅዱሳዊ መጽሓፍ ቅዱስና ክገልጾ ከሎ ማለት እዩ። ካልኣይ መጸውዒ እውን ኣሎ ኣብ መጽሓፍ ቅዱስ ዝረኸብክዎ፣ ደቀ መዛሙርቲ ዝብል ማለት እዩ። ኣብ ግብሪ ሃዋርያት 5:14 ክንርኢ ከለና፣ ዝበለጸ እኳ ብዙሓት ሰብኡትን፣ ሶሪ፣ ኣብ ግብሪ ሃዋርያት 9:1 ክብል ኢለ፣ ግናኸ ሳውል ግና ብምፍርራሆም ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ እሞ ይብለና። እንታይ ገይሩ ነይሩ? ነዲሩ ነይሩ። ኣብ መን? መን እዩ ሳውል? እዚ ሕጂ ጳውሎስ ተባሂሉ ዘሎ። ሳውል ግና ብምፍርሆም ብምቕታሎምን ኣብ ደቀ መዛሙርቲ ጎይታ። ሕጂ መጸውዒኦም ኣብዚ እንታይ ኣሎ? ኣብ ግብሪ ሃዋርያት 9 ክንሪኦም ከለና ሰዓብቲ ወይ ድማ ደቀ መዛሙርቲ። ካብ ኣመንቲ ሰዓብቲ ይፈላለ እዩ። ኣብ ቀዳም ዘሎ ትምህርቲ ሆፕፉሊ ፓስተር ዳዊት ይምህረና ኣሎ። እግዚኣብሔር ዝተመስገነ ይኹን። ስለዚ ኣመንቲ መለለይኦም ሽም እዩ። ካልኣይ ድማ ደቀ መዛሙርቲ ከዓ መለለይኦም ሽም እዩ። እቲ ካልእ ኣስማት ንሕና ንወታትፎ ዘለና ኣብ መጽሓፍ ቅዱስና ኣይንረኽቦን ኢና። ከምኡ ዓይነት መለለይ ከዓ ክህልወና መጽሓፍ ቅዱስ ኣምላኽ ኣይደልን። ስለዚ እቲ ቀንዲ መለለይና ኣመንቲ፣ ብድሕሪኡ ከዓኒ ደቀ መዛሙርቲ። ኣብ ግብሪ ሃዋርያት 11:26 ክርስትያናት ተባሂሎም ተሰምዮም። እቶም ደቀ መዛሙርቲ ቅድም ኣመንቲ ነይሮም፣ ድሓር ከዓ ደቀ መዛሙርቲ ዝብል ሽም ተዋሂብዎም። ድሓር ከዓ ክርስትያናት ዝብል በቶም ዓለማውያን ከም ጸርፊ ዓይነት ኣቢሉ እዩ መጺዎም። ግን ሰዓብቲ ክርስቶስ ወይ ክርስቶሳውያን ዝብል ትርጉም እዩ ዘለዎ። እግዚኣብሔር ዝተመስገነ ይኹን። ራእይዎ እንታይ ይብል መስለኩም? ኮነ ከዓ ኣብታ ማሕበር ዓመት ምሉእ ብሕብረት ነበሩ። ንብዙሓት፣ ሶሪ፣ ያ፣ ንብዙሓት ህዝቢ እውን መሃሩ። እቶም ደቀ መዛሙርቲ ከዓ ቅድም ኣብ ኣንጾኪያ ክርስትያን ተሰምዩ ይብለና። እቶም ደቀ መዛሙርቲ ኣብ ኣንጾኪያ እንታይ ተባሂሉ ሽም ወፂዎም? ክርስትያን። ሕጂ ባዕላቶም ደውፅዎ ሽም ኣይኮነን። እንታይ ደኣ እቶም ካልኦት ኣህዛብ ንክርስቶስ ዝመስል ኣካይዳ ሒዞም ስለ ዝኸዱ ዝነበሩ፣ ሓይቲ ዓይነት ኣካይዳ ኣብ መንጎኦም ዝነበረ ፍቕርን ምትእስሳርን ከዓ ፍልይ ዝበለ ስለ ዝኾነ ኣብ ኣንጾኪያ ክርስትያን ድብል ሽም ወፂዎም። ሎሚ ኣብ ዘለናዮ ከተማ፣ ኣብ ዘለናዮ ከተማ በካይዳናን በናባብራናን ከምኡ ዓይነት ስም በቶም ደገ ዘለውስ ይወሃበና ድኾን ይኸውን? ወይስ ካልእ ዓይነት ኣስማት ስለ ዝደርደርና ነቲ ምስሊ ናይታ ሎካል ማሕበር ደማሲስናዮ ክንከውን ንኽእል? ምክንያቱ እቶም ብደገ ዘለዉ ሰባት ክሳዕ ዝምስክሩሎም እዮም እዞም ናይ ኣንጾኪያ ቤተክርስትያን። እግዚኣብሔር ዝተመስገነ ይኹን። ካብኡ ከዓ እቶም ባዕሎም በዓል ጳውሎስ ክጽሕፉ ከለዉ ነተን ማሕበራት በሽማት ብዝተፈላለየ ናይ ዲኖሚኔሽን ስም ኣይጸሓፉለን። እንታይ ደኣ ኢሎመን? ቅዱሳን ድብል ሽም እዮም ሂቦመን። ኣብ ኤፌሶን 1:1 ቅዱሳን፣ ኣብ ያዕቆብ 2:1 ቅዱሳን፣ ኣብ ኩሉ ዋላ ንሰብ ቆሮንጦስ ቅዱሳን ድብል ሽም ይሂብዎም ጳውሎስ። እምበኣር እቲ መለለዪ ስም ናይ ሓንቲ ሎካል ማሕበር ኣመንቲ ክኸውን ይኽእል እዩ፣ ደቀ መዛሙርቲ ክኸውን ይኽእል እዩ፣ ክርስትያን ክኸውን ይኽእል እዩ፣ ቅዱሳን። እዚ ከዓ ብመስርዕ እዩ። ኣማኒ ዝነበረ ወዲ መዝሙር ይኸውን፣ ወዲ መዝሙር ነበረ ክርስቶስ ዝመስል ህይወት ይለብስ፣ ቅዱስ ድማ ይኸውን። እግዚኣብሔር ዝተመስገነ ይኹን። ማንነት ዘለዎ ይኸውን። እግዚኣብሔር ዝተመስገነ ይኹን። ስለዚ በዚ ከምዚ ዓይነት መልክዕ እዮም ተሰምዮም ነይሮም። እቲ ካልእ ኣሽማት፣ ሽም ሃገር፣ ሽም ዝተወደበ ኦርጋናይዜሽን ተሸኪምና ክንከይድ ከለና እቲ ናይ ብሓቂ ናይ ሎካል ቸርች ምስሊ ኣይነንፀባርቆን ኢና። ጌጋ እዩ ክብሎ ኣይክእልን እየ፣ ግን ከዓ ብትኽክል ከዓ ነቲ ሎካል ማሕበር ከንፀባርቆ ኣይክእልን እዩ። ንኣብነት ኣብ ቫንኮቨር ዘላ ማሕበር ነቲ ኣብ ቫንኮቨር ዘለዉ ቅዱሳን እንተ ደኣኒ በቲ ኣብኡ ዘሎ ስም ናይቲ ኣብ መፅሓፍ ቅዱስ ዘሎ ስም ተጠቒማ ዘይትኸይድ ኮይና፣ which is ሓደ ዲኖሚኔሽናል መለለይ ዓይነት፣ ሓደ ባንዴራ ዝመስል ዓይነት፣ ካብ ክርስትያን ወፃኢ፣ ካብ ቅዱስ ወፃኢ፣ ካብ ኣመንቲ ወፃኢ፣ ካብ ደቀ መዛሙርቲ ወፃኢ ካልእ ባንዴራታት እንድሕር ደኣ ነንበልብል ኮይና፣ ነቲ ኣብ ከባቢና ዘሎ ሰብ ዲስተርብ ኢና ንገብሮ ወይ እውን ካልእ ዓይነት መልእኽቲ ኢና እነመሓላልፍ። ስለዚ ሎካል ቸርች ብከምዚ ዓይነት ኣስማት ክትስመ፣ ብከምኡ ዓይነት ክትፍለጥ፣ ብደገ ዘለዉ ምእመናን ድማ ብከምኡ ዓይነት ክርእይዋ ናይ እግዚኣብሄር ፍቓድ እዩ። እግዚኣብሄር ዝተመስገነ ይኹን። ኣብ ገለገለ ቦታታት ከዓ ክንርኢ ከለና እዚ ፍቓድ ኣምላኽ ዘይኮነ ኣስማት፣ ኣምላኽ ዝተጠቕመሎም ጉጅለታት፣ ብገለ ኣምላኽ ዝተጠቕመሎም ጉጅለታት ንፅዋዕ ኢና። እዚ ድማ ኣብ መፅሓፍ ቅዱስና ፈፂምካ ዘየለ እዩ። ኣምብሬላ ተባሂሉ እዩ ዝፅዋዕ ኣብ ዘመን እዚ ብዝተፈለየ። ኣነ ኣብ ትሕቲ ሃዋርያ ክስቶ እየ፣ ኣነ ተኸታሊ ናይ ኣብ ክስቶ ዘሎ ማሕበር እየ፣ ወይ ድማ ኣብ ከምዚ ዓይነት ዘሎ ሙቭመንት እየ ተባሂሉ ካልእ ፍሉይ ዝኾነ ኣምብሬላ ዝብል ጉዳያት እውን መፂኡ ኣሎ። ሎካል ቸርች ኣብ ትሕቲ ኣምብሬላ ናይ ሓደ ግለሰብ ክትከውን ኣይትኽእልን እያ። ምስኣ ምስ ዘየለ ሰብ ኣብ ሳውዝ ኣፍሪካ ወይ ድማ ኣብ ኣፍሪካ ወይ ድማ ኣብ ኤርትራ ኮይኑ ወይ ድማ ካብ ርሕቕ ኢሉ ዋላ እውን 50 ኪሎ ሜትር ይኸውን ካብ ኣርሒቑ ምስኣ ዘይነብር እንድሕር ኮይኑ ኣብ ፅላሉ ክትከውን ኣይትኽእልን እያ። እታ ሎካል ቸርች ኩሉ ግዜ እታ ዞባዊት ማሕበር በቶም ኣብኣ ኮይኖም ዘገልግሉ ዘለዉ ቅዱሳን ኣብ ትሕቲ እቶም ኣብኣ ተዋሂቦማ ዘለውን ኣገልገልቲ እያ ክትመሓደርን ክትከይድን እትኽእል እምበር ኣብ ትሕቲ ኣምብሬላ ናይ ሓደ ማሕበር፣ ኣብ ፅላል ናይ ሓደ ኣብ ደገ ዘሎ ኣገልጋሊ ወይ ካብኣ ርሒቑ ዘሎ፣ ርሒቖም ዘለዉ ጉጅለታት ክትከውን ኣይትኽእልን። እዚ ከዓ unbiblical። Local church is a local responsibility እዩ ዘለዋ። እግዚኣብሔር ዝተመስገነ ይኹን። ምክንያቱ ኣምብሬላ ክኾኑና እንደልዮም ወይ ድማ እንምነዮም ሰባት እግዚኣብሔር ስለ ዝተጠቕመሎም እዩ። ኦፍ ኮርስ እግዚኣብሔር ተዘይጥቀመሎም ክሳዕ ክንድኡ ኢንፍሉወንስ ኣይክገብሩናን እዮም። እግዚኣብሔር ተጠቒሙሎም ማለት ግን ኩልንትንኦም ፍፁም እዩ ማለት ኣይኮነን። ኩልንትንኦም ውዱእ እዩ ማለት ኣይኮነን። እግዚኣብሔር ብባህሪኡ ብዘይ ፍፁማት ሰባት ዝዓዪ ኣምላኽ እዩ። እግዚኣብሔር ሓይሉ ኣብ ድኹማት ዝገልፅ ኣምላኽ እዩ። ስለዚ እቲ ናታቶም ብምሉኡ ዘለዎ እንድሕር ደኣ ናብ ገዛእ ርእስና ነውርዶ ኮይና ብምሉኡ ጋዕ ገልጠም እውን ኢና ሒዝና ተሸኪምናዮ ንኸይድ ዘለና። ስለዚ መፅሓፍ ቅዱስና ከም ዝምህረና እታ ዞባዊት ቤተክርስትያን ኣብቲ ዘላቶ ከባቢ ነቲ ዘላቶ ህዝቢ ከተገልግል፣ ነቲ ዘላቶ ህዝቢ ብወንጌል ክትበፅሕ፣ ነቲ ኣብ ከባቢኣ ዘሎ ህዝቢ ብርሃን ክትከውን፣ ጨው ክትከውን እግዚኣብሔር ዝድኩና ማሕበር እያ። ኣብኡ ማሕበሩ ክድክም ከሎ ከዓ ኣብኡ ዓየይቲ ኣለዎ። ኣብኡ ኣገልገልቱ ከይሃበ እግዚኣብሔር ማሕበሩ ኣይድኩንን። ኩሉ ሻዕ ዝድኮን ማሕበር እግዚኣብሔር እዩ ዝድኩና። ሰብ ደኣ ኣነ መስሪተ፣ ኣነ መስሪተ ገለመለ ዝበሃል ዘረባታት ነምፅእ ንኸውን እምበሪ እግዚኣብሔር እንተበቲ እንተበቲ ተጠቒሙ ነታ ማሕበር ክድኩን ፕላን ምስ ዝገብር እዩ ትድኮን እምበሪ ብሓይሊ ሰብ ዝድኮን ሎካል ቸርች እውን የለን። ምክንያቱ የሱስ ክርስቶስ ርእሲ ማሕበሩ እዩ። እግዚኣብሔር ዝተመስገነ ይኹን። ኣብ ዝኾነት ትኹን ማሕበር ርእሳ ንሱ እዩ። እግዚኣብሔር ዝተመስገነ ይኹን። እዚ ፅንሕ ኢልና ክንሪኦ ኢና ብዛዕባ እቲ ሓሳብ እቲ። ሕጂ ንሪኦ ዘለና ኣካል ምዃንና እዩ። በስማት ክንፈላለ ኣይንኽእልን ኢና። ምክንያቱ ሓደ መንፈስ፣ ሓደ ጎይታ እዩ ዘለና። እግዚኣብሔር ዝተመስገነ ይኹን። ምንጪ ናይ ዝኾነ ይኹን ፍሉይ ጉጅለ ኣብ መፅሓፍ ቅዱስና ክንሪኦ ከለና ስጋውነት እዩ። ቀዳማይ ቆሮንጦስ 3:4 ብንፁር ተጠቒሱ ኣሎ። ኣነስ ናይ ጳውሎስ እየ፣ ሓደ ኸዓ ኣነስ ናይ ኣጵሎስ እየ ካብ ዝብል ስጋውያን ምዃንኩም ዶ ኣይኮነን? ዝኾነ ይኹን ምፍንጫል፣ ምፍልላይ ስጋውነት ዘምፅኦ ሳዕቤን ጥራይ እዩ። ጳውሎስ ነቶም ኣነ ናይ ጳውሎስ እየ ዝብሉ ዘለዉ ከይተረፉ፣ ነቲ ናቱ ሰዓብቲ ኢና ዝብሉ ዘለዉ ከይተረፈ ስጋውያን ምዃኖም እዩ ዝዛረቦም ዘሎ። ካልእ ይትረፍ ናይ ክርስቶስ እየ ዝብሉ እውን ነይሮም እዮም ኣብ ቆሮንጦስ። እዚ ጽቡቕ ኣበሃህላ፣ ቢብሊካል ኣበሃህላ ክበሃል ይኽእል እዩ። ቢብሊካል ሽም ስለ ዝሓዝካ ቢብሊካል ላይፍ ስታይል ኣለካ ማለት ኣይኮነን። ኣነ ናይ ክርስቶስ እየ ብምባሎም ንስኻትኩም ናይ ክርስቶስ ኣይኮንኩምን እዩ ነቶም ካልኦት ዝህቦም ግብረ መልሲ። ስለዚ ንሕና ኩላህና ናይ ክርስቶስ ኢና ኢልና ክንኣምን እዩ ዘለና። ኣብቲ ዘለናዮ ከተማ፣ ኣብቲ ዘለናዮ ከባቢ ንሕና ናይ ክርስቶስ ኢና። ብዝተፈላለየ ምኽንያት ሰብ ካባና ብገለ ነገር ፍልይ ዝበለ ክኸውን ይኽእል እዩ። ስቲል ግን ንሱ እውን ናይ ክርስቶስ እዩ። እግዚኣብሔር ዝተመስገነ ይኹን። ስለዚ ዝኾነ ይኹን ምንጪ ምፍልላይ እቲ ስጋ፣ እቲ ኣካል ክርስቶስ ክፈላለ ክጅምር ከሎ ምንጩ ስጋውነት እዩ። ካልእ ወላ ሓንቲ ኣይኮነን። መንፈሳውነት ክኸውን ኣይክእልን እዩ። ገለገለ ራእይ ክብል ይኽእል እዩ። ገለገለ ከዓ ኣምላኽ ከምዚ ኢሉኒ ጸዊዑኒ ክበሃል ከኣል እዩ። ኖ፣ ኖ። ግን ምንጪ ናይ ዝኾነ ይኹን ፍልልያት ምናልባት እቲ ራእይን እቲ ጻውዒትን ኣይኮንኩን ከስተናዕቕ ደልየ፣ ንሱ ከም ዘለዎ ክነሱ፣ ግን ኣብ መንጎቶም ንኣምላኽ ከገልግሉ ዝደልዩን ኣብ መንጎቶም ንኣገልግሎት ክጻብኡ ዝደልዩን ዘይምቅብባል ኩሉ እዚ ብምሉእ ተደማሚሩ ስጋውነት ተባሂሉ እዩ ዝጽዋዕ። ብመንፈስ ኣይትፈላለይን ኢኻ፣ ብስጋ ኢኻ ትፈላለ። ኣብቲ ስጋውነት ክንሪኦ ከለና ሱር ምፍልላይ፣ ምጉጅጃልን ቀዳማይ መንፈሳዊ ትዕቢት ኢለ ክገልጾ ይደሊ። ሓደ ሰብ ገለ ኮይኑ ክስምዖ እንከሎ፣ ገለ ኮይኑ ክስምዖ እንከሎ፣ በቃ ንሱ ሒዝዋ ዘሎ ነታ ከባቢ ክስምዖ ከሎ፣ ንሱ ብፍልይ ዝበለ እግዚኣብሔር ገለ ዝገበሮ ኮይኑ ክስምዖ ከሎ፣ እዚ መንፈሳዊ ትዕቢት እዩ። ካልእ እውን ፍትወት ርእሲ እውን ክኸውን ይኽእል እዩ። ሱር ናይቲ ስጋውነት እየ ዝዛረብ ዘለኹ። ቶታሊ ስጋውነት እዩ ኢሉ ጳውሎስ ገሊጽዎ እንዲ፣ ግን ኣብቲ ስጋውነት ትዕቢት ክኸውን ይኽእል እዩ። ፍትወት ነፍሲ፣ ፍትወት ርእሲ ክኸውን ይኽእል እዩ። ንበይንኻ ነገራት ክትገብር ምድላይ ክኸውን ይኽእል እዩ። ኣብ ገዛእ ርእስኻ ምትእምማን እውን ክኸውን ይኽእል እዩ። "I can do it, I don't need anyone" ክበሃል እውን ይከኣል እዩ። እዚኦም ዓይነት ሓሳባት ስጋውያን ስለ ዝኾኑ፣ ካልእ ናይ ስጋ ነገራት ሓዋዊስካ፣ በዓል ጽምኢ፣ በዓል ቅንኢ፣ በዓል ገለመለ ሓዋዊስካ፣ እቲ ኣብ ንሓድሕድኩም ምፍልላይኩም ስጋውነት እዩ ኢሉ ጳውሎስ ተዛሪቡ ኣሎ። እግዚኣብሔር ዝተመስገነ ይኹን። ስለዚ ዝኾነ ይኹን ምጉጅጃል፣ ዝኾነ ይኹን ምፍልላይ ኣብ ሎካል ቸርች ስጋውነት እዩ። እግዚኣብሔር ዝተመስገነ ይኹን። ስለዚ ኣካል ክሳዕ ዝኾነት ብሓደ ኮይና ክትከይድ እዩ ኣምላኽ ጸዊዕዋ። እዚኣ ብዛዕባ እታ ሎካል ቸርች ኢና ንዛረብ ዘለና። እግዚኣብሔር ዝተመስገነ ይኹን። እቲ ሓድነት ግና፣ ሕጂ ከይንርስዕ፣ እቲ ሓድነት ግና ብዋጋ ሓቂ ኣይርከብን። ብዋጋ ሰረተ እምነት ሓድነት ኣይትገብርን ኢኻ። ብዋጋ ሂውጅ ዝኾነ ዶክትሪናል ፍልልይ ሓድነት ኣይትገብርን ኢኻ። መጽሓፍ ቅዱስ ከምኡ ኣይምህረና። ኣብ ዮሃንስ 17:22 ከም ዝዛረበና፣ ብኣንድነት ፍጹማት መንታን ክትኮኑ ኢሉ ጎይታ የሱስ ክርስቶስ ጸልዩ። ክጽሊ ከሎ ሲ ብኣንድነት ማለት ብሓድነት ሲ ፍጹማት ምእንታን ክንከውን። የስ፣ ፍጹማት ክንከውን ኣለና፣ ግን ከኒ ብዋጋ ሓቂ ግን ክኸውን ኣይክእልን እዩ። እቲ ፍጹማት ክትኮኑ ዝብል ዘሎ ብምእማን፣ ብእምነትካ ሓደ ክትከውን፣ በረኣእያኻ ሓደ ክትከውን፣ በካይዳኻ ሓደ ክትከውን፣ እቲ ንስኻ ትፍንፍኖ እቲ ሓደ እውን ክፍንፍኖ ክኽእል ከሎ እዩ ሓድነት ዝኸውን። ብዋጋ ሓቂ ግን ሓድነት ኣይግበርን። ምዘይ ኣመንቲ ሓድነት ከም ዘይንገብር፣ ምስቶም ኢሴንሻል ዝኾነ ዶክትሪናል ኢሹ ዘለዎም ሰባት እውን ሓድነት ክንገብር መጽሓፍ ቅዱስ ኣይምዕደናን። ገለ ዶክትሪናል ጸገም፣ ገለ ናይ ምህሮ ጸገም፣ ገለ ኢረር እንተለዎ ሰብ ምስኡ ሕብረት ክንገብር መጽሓፍ ቅዱስ ኣይምህረናን እዩ። እንታይ ደኣ ብኣንጻሩ ካብቶም ከምኦም ዝኣመሰሉ ሰባት ክንርሕቕ እዩ ዝምህረና። ስለዚ እቲ ሓድነትና ናይ ብሓቂ ሓድነት እዩ። ናይ እምነት ሓድነት፣ ናይ ቅድስና ሓድነት፣ ናይ ወዲ መዝሙርነት ሓድነት እዩ። እግዚኣብሔር ዝተመስገነ ይኹን። ብሓደ ንስዕብ ማለት እዩ። ወዲ መዝሙር፣ ኩልና ደቂ መዝሙር እንተኾይና ብሓደ ንስዕብ፣ ኩልና ኣመንቲ እንተኾይና ሓደ ዓይነት እምነት ኣለና፣ ኩልና ክርስትያናት እንተኾይና ክርስቶስ እንመስል ህዝቢ ንኸውን ማለት። ኩልና ቅዱሳን እንተኾይና ብቅድስና እውን ብሓደ ዓይነት መለለዪ እንልለ እምበር እቲ ሓደ ከምዚ እቲ ሓደ ከምቲ ዝኾነ ኣይኮነ። እተን ኣስማት መፅሓፍ ቅዱሳዊ ኣስማት ኣቐዲመ ዝገለፅክዎ ንዘክር። ካልኣይ ዮሃንስ ምዕራፍ 1 ቁፅሪ 10፣ ዝኾነ ይኹን ናባኻትኩም እንተመፀ እሞ እዚ ምህሮ እዚ ከዓ እንተዘየምፀአ ኣብ ቤትኩም ኣይትቀበልዎ፣ ሰላም ኣይትበልዎ። እዚ ሕጂ ምስቲ ሓድነት ዝበሃል ንሕና ንዛረቦ ዝጋጮ እዩ ዝመስል፣ ግን ሓድነት ብዋጋ ሓቂ ኣይከውን። ንፀጋ ብሓቂ፣ ንሓቂ ድማ ብፀጋ ኢና ንቕበሎ። እግዚኣብሔር ዝተመስገነ ይኹን። ስለዚ እቲ ሓድነትና ብኣንድነት ፍጹማት መታን ክኾኑ ኢሉ ዝጸልዮ ጸሎት ጎይታና የሱስ ክርስቶስ ንዕኡ ክውን ክኸውን እዩ። ብምሉኡ ኢና ሓደ እንኸውን። እግዚኣብሔር። ስለዚ እቲ ኣካል ንሓድሕዱ ምእንታን ተኣሳሲሩ ክኸይድ፣ ንሓድሕዱ ደስ እምነት ክህልዎ፣ ኣሰዓዕባ ናይ ክርስቶስ ክኽተል፣ ደሴም ቅድስና ክህልዎ፣ ደሴም ክርስትና ክህልዎ እዩ መጽሓፍ ቅዱስ ዝምዘና። ስለዚ ብኡ ክንስመ ድማ ኢኻ መጽሓፍ ቅዱስ ዝደልየና። እግዚኣብሔር ዝተመስገነ ይኹን። ኣማኒ ክንብሎ፣ ብድሕሪኡ ከዓ ወዲ መዝሙር ኢልና ክንጽውዖ፣ ብድሕሪኡ ከዓ ክርስትያን ክንብሎ፣ ቅዱስ ክንብሎ እግዚኣብሔር ዝተመስገነ ይኹን። እዚ ብምሉኡ ድምር እዩ ናይቲ ሓድነት። እንተ ደኣ በቲ ኢሴንሻል ዝኾነ ዶክትሪን እንድሕር ትፈላለ ኮንካ ግን ብሓደ ክትከይድ ኣይትኽእልን ኢኻ። ጎይታ እውን ነዚ ጉዳይ እዚ ይፈቕደልና። ምስቶም ክርስቶስ ብስጋ ከም ዝመጸ ዘይኣምኑ ብሓደ ክንከይድ መጽሓፍ ቅዱስ ኣይምህረና። ሓሰውቲ መናፍስቲ ኢሉ እዩ ዝምህሮ፣ ዝዛረበሉ። ስለዚ ምሳታቶም ክንከይድ ሰላም ኣይትብሎም፣ ኣይተቕረብዎም እውን እዩ ዝብለና። እግዚኣብሔር ዝተመስገነ ይኹን። ጎይታ ይባረኽ። ካልኣይ እምበኣር እዚ ሓድነት ናይታ ከም ስጋ እትቐውም፣ ከም ኣካል እትቐውም ሎካል ቸርች ኢና ክንዛረብ ጸኒሕና። ኣብ ሓንቲ ሎካል ቸርች ክህሉ ዘለዎ ሓድነት ኢና ክንዛረብ ጸኒሕና፣ ወይ ድማ ከም ኣካል ምግጥጣም ኢና ክንዛረብ ጸኒሕና። ከየንዋሕናዮ ኣብዚ ጠጠው ከነብሎ እግዚኣብሔር ከምቲ እታ ኣድማሳዊት ማሕበር ብጎይታ ብመንፈስ ንሓድሕድና ተኣሳሲርና ኣብ ርእሲ ኣብ ርእሲ እናተነደቕና ንኸይድ ዘለና፣ ከምኡ ከዓ እታ ሎካል ማሕበር መግለጺት ናይታ ዩኒቨርሳል ቸርች እያ። እግዚኣብሔር ዝተመስገነ ይኹን። ስለዚ ልክዕ ከምኡ ንሓድሕዶም ዝተለጋገቡ ሓደ ዓይነት ኣጠማምታ፣ ሓደ ዓይነት እምነት፣ ሓደ ዓይነት ሰረተ እምነት፣ which means እቲ ኢሴንሻል ዝኾነ እየ ዝዛረብ ዘለኹ፣ ዘለዎም ቅዱሳን ብሓቂ ንኣምላኽ ዝስዕቡ ሰባት፣ ዋጋ ዝኸፍሉ ሰባት ንሳቶም እዮም እቶም ሎካል ቸርች ተባሂሎም ዝፅውዑ። እግዚኣብሔር ዝተመስገነ። ንሳቶም ኣብ ትሕቲ እቲ ርእሲ ዝኾነ ጎይታ ደኣ እምበር ኣብ ትሕቲ ዝኾነ ይኹን ኣምብሬላ፣ ኣብ ትሕቲ ዝኾነ ይኹን መፀውዒ ሽም ስለ ዝተፀንበሩ ኣይኮኑን ሎካል ቸርች ዝኾኑ። ጎይታ ዝተመስገነ ይኹን። ካልኣይ ኣብታ ዞባዊት ማሕበር ወይ ድማ ኣብታ ሎካል ቸርች ክርስቶስ ርእሲ እቲ ስጋ እዩ ወይ ድማ ርእሲ እታ ማሕበር እዩ። እዚኣ ኢኻ ፅቡቅ ጌርኩም ሓዙለ ኢኹም። ርእሳ ክርስቶስ እዩ። ሽማግለታት ኣይኮኑን ወይ ድማ ፓስተር ኣይኮነን። እንታይ ደኣ ክርስቶስ እዩ እቲ ርእሳ። እግዚኣብሔር ዝተመስገነ ይኹን። ነዚኣ ኣፅኒዕኩም ሓዙ። ርእሲ ክንብል ከለና ከዓ ኣብ ዝሓለፈ እዋት እውን ተዛሪብናያ ነርና ኢና። ንስልጣን፣ ንመሪሕነት፣ ንፍልጠት ዝውክል እዩ። እዚ ርእሰይ እዚ ትርእይዎ ዘለኹም ፍልጠት ኣለዎ። እዚ ርእሰይ እዚ ስልጣን ኣለዎ ነዚ ኣካላተይ ንክእዝዞ። እዚ ርእሲ እዚ ትርእይዎ ዘለኹም መራሒ ናይቲ ኣካል እዩ። እግዚኣብሔር ዝተመስገነ ይኹን። ስለዚ ክርስቶስ ርእሲ እዩ እንተኢልና ንሱ በዓል ስልጣን እዩ። ፍታ ማሕበሩ ንሱ ከም ድላዩ እዩ ዝገብር። ኢድ ሰብ ኣየገልግሎን። እግዚኣብሔር ዝተመስገነ ይኹን። ንሱ ባዕሉ ህያው ምዃኑ እንድሕር ደኣ ንኣምን ኮይና let's leave things to him። እግዚኣብሔር ዝተመስገነ ይኹን። ከምኡ ከዓ እቲ መምህር ነፍሲ ወከፍ ኣብ ቦትኡ ኣብታ ገዝኡ ኮይኑ ምህሮ ዝኽእል ክርስቶስ ባዕሉ እዩ። እግዚኣብሔር ክርስቶስ እዩ ዘዕቢ። ምዕባይ ካብ ክርስቶስ እዩ ኢልዎ መፅሓፍ ቅዱስ። ንሕና ብዙሕ ስለ ዝገዓርና፣ ብዙሕ ዝተፈላለየ መልክዕ ጌርና ንሰብ ስለ ዝምሃርና ኣይዓብን። ምዕባይ ካብ ክርስቶስ። ፍልጠት ዘስንቕ፣ ደቂስካ ከለኻ እውን ክዛረበካ ዝኽእል ንሱ ክርስቶስ እዩ። ኣብ ድኻምካ ዝበፅሓካ ንልብኻ ዝኸውን ቃል ዝህበካ ንሱ ክርስቶስ እዩ። ኣባጊዐይ ድምፀይ ይሰምዓ ዝብል ኩሉ ሻዕ ዝዛረብ ስለ ዝኾነ እዩ። እግዚኣብሔር ዝተመስገነ ይኹን። ስለዚ ስልጣን ዘለዎ መሪሕነት ናቱ ንኩሉ ሰብ ድማ ብፍልጠት ብኩሉን ክስንቕ ዝኽእል መራሒ እቲ ርእሲ ዝኾነ ክርስቶስ እዩ። ኤፌሶን 5:23 ምእንታን ደጊመ ከዛረበኩም፣ ከምቲ ክርስቶስ ርእሲ ማሕበሩ ዝኾነ ንሱ ንምድሓን ስግኡ ከዓ፣ ንሱ ምድሓን ስግኡ ከዓ እዩ። ከምቲ ክርስቶስ ርእሲ ማሕበሩ ዝኾነ ዳን ማለት ንሱ እዩ ርእሲ ማሕበር። ንሕና ደኣ ኢና ክንቅበሎ ዘለና ደኣ እምበር ንሱ ርእሲ እታ ማሕበር እዩ። ቆሎሴ 1:18 ንሱ ነቲ ስግኡ ድማ ርእሱ እዩ ኢልና። ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውን ሲ ንሱ መጀመርታ እዩ፣ ካብ ምውታት እውን በኹሪ ንሱ እዩ። እግዚኣብሔር ዝተመስገነ ይኹን። ንሱ ነቲ ስግኡ ድማ ርእሱ እዩ። እቲ ኣብ ሰማይ ዘሎ ክርስቶስ ኣብ ምድሪ ዘሎ ስግኡ ከም ድላዩ ገይሩ ክዘዋውሮ ይኽእል እዩ። ይቆፃፀሮ እዩ። ንሱ ኣብ ኣይረአይን እዩ፣ ግን ነታ ኣካሉ ዝኾነት ሎኳል ማሕበር ከም ድላዩ ገይሩ ክቆፃፀራ ይኽእል እዩ። እግዚኣብሔር ዝተመስገነ ይኹን። እምበኣር ነቲ ዘለና ንጥፈታት፣ ነቲ ዘለና ኩሉ ሻዕ እንገብሮ ክንውስኖ እንደሊ ውሳኔታት ብምሉኡ እንድሕር ደኣ ንሱ መራሒ ምዃኑ ንኣምን ኮይና፣ ሳምታይምስ ናይ ስጋ ሓይሊ ከይተጠቐምና ንዕኡ እቲ ጉዳይ እንተንገድፈሉ እቲ ዝሓሸ እዩ። እቶም ናይ ብሓቂ ክርስቶስ ርእሲ ማሕበሩ እዩ ኢሎም ዝኣምኑ ሰባት ነገራት ንክርስቶስ ናይ ምግዳፍ ተኽእሎ ኣለዎም። እግዚኣብሔር ዝተመስገነ። ሓይሊ ስጋ፣ ናይ ስጋ ውዳቤ፣ ናይ ስጋ ነገራት ኩሉ ኣየተኣታትዎን እዩ። They leave things to Christ። ምክንያቱ ንሱ ይፈልጥ እዩ how to handle his body። ነታ ናቱ ስግኡ ዝኾነት ማሕበሩ ከመይ ገይሩ ሃንድል፣ ከመይ ገይሩ ይቆፃፀራ፣ ከመይ ገይሩ የዙራ፣ መን ይሸመላ፣ ከመይ ይገብር ንሱ ይፈልጥ እዩ። እግዚኣብሔር ዝተመስገነ። ሓደ ሓደ ግዜያት ንሕና too much details፣ too much ፈላጣት ኮይና ንክርስቶስ ሓንሳእ ፅናሕ ንሕና ንገብሮ ነገር ኣለና በሃልቲ ኢና ንመስል። እዚ ዓይነት ኣተሓሳስባና ድማ ኩሉ ግዜ ናብ ሓደጋ እዩ ደውደቐና። ገለገለ ሰባት ንክርስቶስ ንክመርሕ ስፍራ ዘይንህብ ኢና። ክርስቶስ ክዛረበና እውን ዘይንሓስብ ኢና። ጎይታ ኢልኒ ዝብል ቃላት ካብ ቤተ ክርስቲያን ነጢሩ ጠፊኡ ኣሎ። ካብቲ ጎይታ ኢልንስ ኮንስቲቱሽን ኢልኒ ዝብል ቃላት እናበዝሐ ይመፅእ ኣሎ፣ which is we cannot work without hearing his voice። ደይሊ ናቱ ድምፂ ሰሚዕና ክንከይድ ዘይንኽእል እንድሕር ኮይና ህያዋን ማሕበር ኣይኮና። That's the problem። ከመይ ዓይነት ፔንቴኮስታል ወይ ድማ ብመንፈስ ቅዱስ እትኣምን ቤተ ክርስቲያን ኢና ክንከውን እንደሊ ኣብዚ ምድሪ እዚ ኣብ ዘለናዮ ከተማ? እታ ማሕበር ብሽማግለታት ኣይትምራሕን እያ፣ ብክርስቶስ እያ ትምራሕ። እታ ማሕበር ብፓስተር ኣይትምራሕን እያ፣ ብክርስቶስ እያ ትምራሕ። ክርስቶስ እንተደልዩ ብሓደ ሰብ፣ እንተደልዩ ብ10 ሰብ፣ እንተደልዩ ብ20 ሰብ ከም ድላዩ ገይሩ ክዝውራ ዝኽእል ኣምላኽ ምዃኑ ክንኣምን ክንክእል፣ let's leave the space to him። ሓደ ሓደ ግዜ ፅቡቕ ዝኾነ ኦርጋናይዝድ ዝኾነ ቤተ ክርስቲያን ሒዝና ክንከይድ ከለና ንሕና ዘቆምናዮ፣ ንሕና ኦርኬስትሬትድ ዝገበርናዮ፣ ናህና መስዋእትን ናህና ሓይልን ናህና ፀዓትን ናህና ብልሕን ኮይኑ ይስምዓና። No! ንሱ ንማሕበሩ ስለ ዝሓልየላ ከምቲ ዝደልዮ ገይሩ ክመርሓ ክንገድፈሉ ከለና he make it the best። ከምቲ ዝደልዮ ገይሩ ክሰርሓ ይኽእል። እግዚኣብሔር ዝተመስገነ። ሃሌሉያ። ዮሃንስ 9:10፣ ኣነ ናብታ ማሕበር ሓደ ነገር እፅሕፍ ኣለኹ ኢሉ። እቲ ኣውርኦም ክኸውን ዝደሊ ዲዮፍሎስ ግና ኣይቅበለናን እዩ። ሃዋርያ ዮሃንስ እዩ ዝፅሕፍ ዘሎ። ሳልሳይ ዮሃንስ ምዕራፍ 1 ካብ 9 ክሳብ 10 እየ ዘንብብ ዘለኹ። ስለዚ እንተ መጻእኩ ኣነ ነቲ ንሱ ብእኩይ ዘረባ እናጸረፈና ዝገብሮ ዘሎ ግብሩ ከዘኻኽሮ እየ። በዚ ድማ ምእካል ኣብይዎስ ባዕሉ ነቶም ኣሕዋት ኣይቅበሎምን፣ ነቶም ክቕበልዎም ዝደልዩ ከዓ ይኽልክሎም፣ ካብ ማሕበር እውን የውፅኦም ኣሎ ኢሉ። ብዛዕባ ሓደ ሰብ እዩ ዝዛረብ ዘሎ። ምዕራፍ 3 ሓንቲ ምዕራፍ እንደ ሳልሳይ መልእኽቲ ዮሃንስ ፅቡቅ ጌርና እንተንቢብና ብዛዕባ ሰለስተ ሰባት እዩ ዝዛረብ። እቲ ሓደ ንኩሎም ቅዱሳን ዝቕበል ጥዑይ ዝኾነ መንፈስ ዘለዎ፣ ጥዑይ ዝኾነ ሃቀና ዘለዎ ክኸውን ከሎ፣ እቲ ሓደ ከዓ ኣብ ፖዚሽን ዘየለ ክነሱ፣ ዲዮፍሮስ ዝበሃል ሰብኣይ ነታ ማሕበር ክብፅብፃ ከሎ በዓል ዮሃንስ ርሑቕ እዮም ሰሚዖም ነቢ ክፅሕፉ ከለዉ ኢና ንርኢ። ዘይምቅብባል ክእቱ ከሎ ኣብቲ ማሕበር ኢና ንርኢ። ንምንታይ ይመስለኩም? ክርስቶስ ኣብ ልዕሊ እታ ሎካል ቸርች እቲኣ ከም ዘሎ ምርሳዕ እዩ። ድልየት ዓብላልነት ሓደገኛ እዩ። ኣብ ማሕበር ሓደ ሰብ ወይ ድማ ሓደ ጉጅለ ዓብላሊ ኮይኑ ክረአ ክደሊ ከሎ that's the problem። ኣብ ሳልሳይ መልእኽቲ ዮሃንስ እዚ ኢና ንርኢ። ድልየት ናይ ዓብላልነት ኣብ ዝኾነት ትኹን ማሕበር ዓብላሊ ክርስቶስ ኮይኑ ክነብር፣ ነቲ ኩሉ እንገብሮ ነገር ንክርስቶስ ኢልና ክንፅዕርን ክንዓይን፣ ብድሕሪኡ ከዓ ኣነ እቲ ዝግብኣኒ ዝገበርኩ ዘይጠቅም ባርያ እየ ኢልና ክንከይድ ዝግብኣና ሰባት ኢና ኣሕዋት። ብፍላይ ከዓ እቶም ኣገልገልቲ፣ እቶም ተገልገልቲ ከዓ ክርድኣኩም ስለ ዘለዎ፣ ኣብ ዝኾነት ትኹን ሎካል ቸርች ክርስቶስ ርእሲ ኮይኑ ክመላለስ እንተዘይክኢሉ ሄልዚ ቸርች ኣይትኸውንን እያ። ጥዕና ዘለዋ ቤተክርስትያን ኣይትኸውንን እያ። ንሱ ተዛሪቡ ከስልጠሉ ዝኽእል ማሕበር ክኸውን ኣለዎ። ናይ ጎይታ ኢልና ኢሎም ክኸዱ ዝኽእሉ ሽማግለታት ክቆሙ ክኽእሉ ኣለዎ። እግዚኣብሔር ዝተመስገነ ይኹን። ኣገልገልትን ዓየይትን ብመንፈስ ኣምላኽ ዝምርሑ ክኾኑ ክኽእሉ ኣለዎም። ኣብ ዘመንና ብኸምኡ እዩ መፅሓፍ ቅዱስና ከምኡ እዩ ዝምህረና። ብወላ ሓንቲ ነገር ክንምራሕ ኣይንኽእልን ኢና። ኣይትሓዙለይ፣ ብወላ ሓንቲ ነገር ክንምራሕ ኣይንኽእልን ኢና። ብስጋ እንድሕር ደኣ ኮይና ንመላለስ ዘለና ኮንስቲቱሽን ክመርሓና ይክእል፣ መፅሓፍ ቅዱስ ክመርሓና ይክእል፣ ወላ ሓደ ክመርሓና ኣይክእልን። ንኩሉ መውፅኢ ኣለዎ፣ መሾላለኹ ኣለዎ። ግን ክርስቶስ ርእሲ ማሕበር ጌርና እንተ ደኣ ወሲድናዮ፣ ንዕኡ ከዓ ፅን ንብል ሰባት እንድሕር ደኣ ኮይና፣ ኣብ ልቢ ነፍሲ ወከፍና ሓሳባቱ እናቐመጠ ከም ድላዩ ነታ ማሕበር ክዘዋውራ ዝኽእል ህያው ዝኾነ ኣካል እዩ። እግዚኣብሔር ዝተመስገነ ይኹን። ይመርሕ እዩ። ኼባ ደኣ እዩ ዘይገብር እምበር ይመርሕ እዩ። እግዚኣብሔር ዝተመስገነ ይኹን። እምበር እታ ብክርስቶስ ትምራሕ ሎካል ማሕበር ካልእ መራሒ ሲኖዶስ የብላ። ኣብ ርሑቕ ኮይኑ ዘመሓድራ ሲኖዶስ የብላ። ከምዚ ናይ ጳጳስ፣ ከምዚ ናይ ፖፕ ኣብ ቫቲካን ኮይኑ ንዓለም ምልእቲ ዘላ ናይ ካቶሊክ ቤተክርስትያን ዘመሓድራ እንታይ ክሰብኩ ከም ዘለዎም ሰንበት ከይተረፈ እዩ ዝሰደሎም። Too much controlling። ከምኡ ዓይነት ሊደርሺፕ የብላን እታ ሎካል ማሕበር፣ እታ መፅሓፍ ቅዱሳዊት ሎካል ቸርች ማለት እዩ። ክርስቶስ እቲ ናይ ኣብ ልዕሊኣ ዘለዉ ኣገልገልቲ ብድሕሪኡ ክርስቶስ እዩ ዘሎ። ካልእ ሲኖዶስ የለን፣ ወይ ካልእ ቢሾፕ ዝበሃል ብገለ ዝፍለጥ ሰብ የለን። ኣብቲ ዘለዎ ከባቢ ብመንፈስ ቅዱስ እናተመርሐ፣ በቲ ኣብ ልዕሊኡ ዘሎ ክርስቶስ ንዕኡ እናጠመተ፣ ምስቶም ዘለዉ ኣገልገልቲ ኮይኑ ተሳንዩ ክኸይድ ዝኽእል ማሕበር እዩ ትኽክለኛ ሎካል ማሕበር ተባሂሉ ዝፅዋዕ። ነታ ኣድማሳዊት ማሕበር ክመስላ ዝኽእል እቲ ከምኡ ዓይነት ማሕበር እዩ። እግዚኣብሔር ዝተመስገነ ይኹን። ሳልሳይ፣ ኩሎም ኣመንቲ ኣባላት ናይቲ ስጋ ኣካላት እዮም። ኣብ ሎካል ቸርች፣ ከምቲ ኣብ ኣድማሳዊ ቤተክርስትያን ዝገለጽናዮ፣ ኣብ ሓንቲ ሎካል ቸርች ድማ ኩሎም ኣመንቲ ኣባላት ናይቲ ስጋ ኣካላት እዮም። ኣቐድም ኣቢልና ሓደ ኣካል እዮም ኢልና ኣለና። ሕጂ ከዓ ዝተፈላለየ ፋንክሽን ዘለዎም ዲፈረንት ኣካል እዮም፣ ግን ከዓ ኣብ ሓደ ስጋ እዮም ዘለዉ። እዚ ጻብዕተይ እዚ ምስዚ ፍንጫይ ኣብቲ ኣቐዲምና ክንገልጾ ከለና ሓደ DNA፣ ሓደ ብላድ እዩ ዘለዎ። ኣብ ፋንክሽን ክመጽእ ከሎ ግን ነናቱ እዩ፣ ነናቱ ፋንክሽን ኣሎ። ኩሉ ክሽትት ኣይክእልን እዩ፣ ኩሉ ክሰርሕ ኣይክእልን እዩ፣ ኩሉ ክጥምት ኣይክእልን እዩ፣ ኩሉ ክሰምዕ ኣይክእልን እዩ። እቲ ናይ ሕጂ ዘሎ ሎካል ቸርች ጸገም ኣብ ሓደ ሰብ ስለ ዝጥቕለል ወይ ኣብ ሓንቲ ጉጅለ ስለ ዝጥቕለል ወይ ኣብ ምርኡያት ሰባት ተጠቕሊሉ ጠጠው ስለ ዝብል። ኖ፣ ኣታ ንስኻ እቲ ኣካል ናይ ኣብቲ ኣካል ዘለኻ ፋንክሽን ኣለኪ፣ ፋንክሽን ኣለካ። ኣብታ ማሕበር ክትገብራ ትኽእል፣ ክትዓያ ትኽእል ጉዳይ ኣላትካ። እቶም ኩሎም ኣባላት ናይታ ማሕበር ክገብርዎ ዝኽእሉ ነገር ኣለዎም። እዚ እንተዘይብሎም ትኽክለኛ ማሕበር ኣይኮነን። ኦርጋናይዜሽን እዩ። ጁን ኦስተን እያ። ፊኒሽ። ሓደ ሰብ ይመርሓ፣ 50,000 ከዓ ሰጥ ኢሎም ይኸዱ። ሰሰሚዖም ሰንበት ሰንበት ይኸዱ ማለት እዩ። መጽሓፍ ቅዱሳዊት ሎካል ቤተክርስትያን ግን ከምኡ ኣይኮነት። ኩሉ ኣባል እቲ ሎማዓንቲ ዝደሓነ ዝተጠመቐ ከማን ገለ ነገር ክገብር ከም ዝኽእል መጽሓፍ ቅዱስ ይነግረና እዩ። ኣብ ቀዳማይ ቆሮንጦስ 12 ካብ 12 ክሳዕ 26 እንተ ኣንቢብናዮ፣ ሕጂ ከነንብቦ ግዜ የብልናን። ከምዚ ይብለና፣ ነፍሲ ወከፍ ኣባል ነናቱ ዝዓሞ ዕዮ ኣለዎ። ነፍሲ ወከፍ ኣባል እንድሕር ኣታ ኣብዚ ሕጂ ትሰምዓኒ ዘለኻ ኣባል ኣብ ዝሃለኻ ቤተክርስትያን ሃሉ ክትገብሮ ዘለካ ነገር ኣለካ ኣብታ ማሕበር። ብዘይካኻ ካልእ ሰብ ክገብሮ ዘይክእል፣ ብዘይካኻ ካልእ ሰብ ክገብራ ዘይክእል ጉዳይ ኣብታ ዘለኽያ ሎካል ቸርች ኣላትኪ። ስፍራ ኣለካ፣ ቦታ ኣለካ። ኣለሊኻ ኣብኣ ኣቲኻ ክትዓዪ ከለኻ ጥራይ እዩ ዘምሕረልካ፣ ዘምሕረልኪ፣ እግዚኣብሔር ከኣ ዝባርኸካ። በታ ንእሽተይ እሙን ምስ ኮንካ ኣብ ዓቢ ነገር ድማ እናሸመካ ድመጽእ ኣለሊኻ እዚኣ ኣነ ጥራይ እየ ክገብራ ዝኽእል፣ this is me ኢልካ ክትገብሮ ትኽእል ኢኻ። እግዚኣብሔር ዝተመስገነ ይኹን። ዝጠቅም ኣቕሓ ኢኻ። እግዚኣብሔር ዝተመስገነ ይኹን። 15 ከባቢ ኸዓ ኩልና ግን ሓደ ዓይነት ኣይኮናን ይብል። ክስቶ መዘምራን ስለ ዝኣተወ መዘምራን ኣይነእቶ። ክስቶ ናይ ጸሎት ግሩፕ ስለ ዘላ ናይ ጸሎት ግሩፕ ኣይእቶን። ሓደ ዓይነት ኣይኮናን። ሰብኣይን ሰበይትን እኳ በበይና ኢና። ጻውዒትና በበይኑ፣ ክንስኩዖ ንኽእል ምስኳዕ በበይኑ፣ ክንኮኖ ንኽእል በበይንና ኢና። መኣዛ ኣለዎ፣ ላዛ ኣለዎ። እታ ዝተመዘንናላ ኣብታ ክንኣትዋ ንኽእል ቦታ ኣብኣ መኣዛና ዓብዪ እግዚኣብሔር፣ ጥቕምና ዓብዪ እግዚኣብሔር፣ ብዘይካና ካልእ ክገብሮ ዘይክእል እግዚኣብሔር ዝተመስገነ ይኹን። ፍቕዲ 19 ከባቢ ከዓኒ ድሕነት ወይ ድማ ጥዕና ናይቲ ስጋ ከዓ ሓበራዊ ዕዮ ክህሉ ከሎ እዩ። ኩሉ ዓይነት ኒውትሪሽን ዝረክብ እታ ሎካል ቤተክርስትያን፣ እታ ዓንተወይ ዝረኣኹኹም ገረብ ማለት እያ። ኣብኣ ዘለዉ ሰባት እዮም እቶም ሎካል ቸርች ዝበሃሉ። ናይ ግድን ኣይኮነን ዓቢ ዝኾነ ህንፃ፣ ፅቡቅ ዝኾነ ስክሪን፣ ፅቡቅ ዝኾነ ሚድያ፣ ገለመለ። እዚ ኩሉ ሃተፍተፍ ሕጂ ዘምፃናዮ እዩ። ተሓዙላይ። ምንም ከዓ ጥቕሚ ይብሉን። ምንም እዚኣ ሕጂ ክንሰብከላ ንኽእል ሚድያ ኣላ። That's the only ጥቕሙ ማለት እዩ። ብሓንሳእ ክንእከብ ከለና ግን ነፍሲ ወከፍ ነናቱ ተራ እዩ ዝገብር። ሓበራዊ ዕዮ እዩ ዝህሉ። ሓበራዊ ዕዮ ክህሉ ከሎ ከዓ ሓበራዊ ላዛ ኣለዎ። እግዚኣብሔር ዝተመስገነ ይኹን። እንታይ ይብልዎ፣ እዚ ስፓይሲስ እዩ። እግዚኣብሔር ይመስገን። ጣዕሚ ይፈጥረሉ። ናይ ነፍሲ ወከፍ ሰብ ኢንክሉድ ክኸውን ከሎ ኣብታ ሎካል ቸርች፣ ነፍሲ ወከፍ ሰብ ከዓ ነናቱ ነገር ክገብር ከሎ ጣዕሚ ዘለዎ፣ ከም ሓደ ፀብሒ ወይ ድማ ከም ሓደ ዝብላዕ ነገር ክትሰርሕ ከለኻ ጨው ትገብረሉ፣ ገለ ትገብረሉ፣ ገለ ትገብረሉ፣ እቲ ኩሉ ዓይነት ነገራት ከተእትወሉ ከለኻ ዘምፅኦ ላዛን ጣዕምን ልክዕ ከምኡ እዩ እቲ ሎካል ቤተክርስትያን። እግዚኣብሔር ዝተመስገነ። እምበኣር ኣብ ከምኡ ዓይነት ኣገልግሎት፣ ኣብ ከምኡ ዓይነት ዕዮ ዘይምትዕግጋብ የለ፣ ምቅንናእ የለ፣ ምጉርምራም የለ። ምክንያቱ ነናትካ ኢኻ ትገብር። ብከምኡ ዓይነት ምርዳእ ተረዲእካ ኣብ ሓንቲ ሎካል ቸርች ተሓቂፍካ ትነብር እንድሕር ኣለካ ኮንካ፣ ዘዝግባኣካ ኢኻ ትገብር፣ ነናትካ ኢኻ ትገብር። እግዚኣብሔር ዝተመስገነ ይኹን። ሃሌሉያ። ኣምላኽ ዝተመስገነ ይኹን። Let me go ahead. Go ahead. Go to Mama. ሶሪ፣ ቆልዓ መፅያትኒ እያ፣ ይቕሬታ። ኦኬ። ሃሌሉያ። ጎይታ ዝተመስገነ ይኹን። እምበር ንክርስቶስ ዝተቐበሉ ምቕባል ሓላፍነት ናይታ ሎካል ቤተክርስትያን እዩ። ድሕር ዳ ከምዚ ኣብ ላዕሊ ንብሎ ዘለና ኮይኑ ኩሉ ጉዳያትና ብዘይ እቶም ንጎይታ ዝተቐበሉ ዘበሉ ብምልኦም ተቐቢልና ኢና ኣብቲ በቦትኦም ተሰኪዖም ክዓይሉ ዝኽእሉ መድረኽ ክንፈጥረሎም ንኽእል። ብውሑዳት ሰባት ቤተክርስትያን ራን ኣይትኸውንን እያ። ብውሑዳት ሰባት ጥራይ ኣይትግልገልን እያ። ከምኡ ኣይከውንን። ጎይታ ከዓ ከምኡ ገይሩ ዲዛይን ኣይገበራን። That's why እዮም ዘይብቑዓት ምእመናን ኣብ ፈቐድኡ ንርኢ ዘለና። ምክንያቱ ምንም ፓርቲሲፔት የብሎምን፣ ምንም ዝገብርዎ ነገር የብሎምን። በፃሕትን ተመለስትን ናይ ገለ ኣጣቃዕትን ቲፎዞን ኮይኖም ጥራይ እዮም ዝነብሩ ዘለዉ። ሪስፖንስብል ዝኾኑ ምእመናን ብዙሓት ኣይንርእን ኢና፣ ምክንያቱ ሪስፖንስብሊቲ ስለ ዘይተዋህቡ። ሓድሕዳዊ ምትሕልላይ፣ ሓድሕዳዊ ምድንጋፅ፣ ሓድሕዳዊ ደስታ፣ ሓድሕዳዊ ምትሕቁቃፍ ክህልዎ ዘለዎ ሓድሕዳዊ ዕዮ ክህሉ ከሎ እዩ። እዚ ሓድሕዳዊ ነገር ክመፅእ እንተኮይኑ ከዓ ንኩሉ ምእመን ከመይ ጌርና ኢና እንቕበሎ? መፅሓፍ ቅዱስና ኣብ ሮሜ 15 ካብ 7 ክሳዕ 8 ከምቲ ክርስቶስ ንክብሪ ኣምላኽ እተቐበለኩም ንሓድሕድኩም ተቐባበሉ ይብል። Just plainly incomplete ኮለኻ፣ ጉጉይ ኮለኻ፣ ሓጥእ ክነስኻ፣ ክሳዕ ሕጂ እውን ብጎደለኻ እናሃለኻ ክርስቶስ ተቐቢልካ ኣሎ። እግዚኣብሔር ዝተመስገነ። እዚኣ እንድሕር ፅቡቅ ጌራ ትርዳእካ ኮይና ንማንም ሰብ ንክትቅበሎ ፅብቕቲ ሪዝን እያ። እግዚኣብሔር ፅቡቅ ዝኾነ ሪዝን እዩ እዚ። ኣብ ልብኻ ክትቅበሎ ማለት እቲ ዘይዕግበካ፣ እቲ ክላስካ ትብሎ ነገር እዚ ከም ዘለዎ ብክርስቶስ ክትቅበሎ እንተዘይክኢልካ ኣብታ ሎካል ቤተክርስትያን፣ ኣብታ ሎካል ቸርች ወይ ድማ ኣብታ ዞባዊት ማሕበር ተፍርስ ደኣ እምበር ትሃንፅ ኣይኮንካን ዘለኻ። ምቅብባል እቲ ቀንዲ መሰረት ናይታ ሎካል ቸርች እዩ። ንሓድሕዶም ዘይቀባበሉ ምእመናን፣ ንሓድሕዶም ዝወዳደሩ ምእመናን፣ ንሓድሕዶም ኣብ ልቦም ምንም ክስታይ ዘይብሎም ምእመናን ብሓደ እኳ እንተምለኹ ሓደ ግን ኣይኮኑ። እግዚኣብሔር ዝተመስገነ ይኹን። ገለገለ ነገራት ኣሎ ማሕበር ክትቅበሎ ዘይብላ። Of course ማሕበር ክትቅበሎ ዘይብላ ነገር ኣሎ። ንሱ ከዓ ኣብ በዓል ቆሮንጦስ ተዳርኢናዮ፣ ብካልእ ማሕበር ዝተወገዘ ወይ ድማ ማሕበር ዝወገዘቶ ኣብ ካልእ ሎካል ቸርች ዝተወገዘ፣ ኣብታ ዘለኻያ ቤተክርስትያን፣ ኣብታ ዘለኻያ ሎካል ቸርች ክትቅበሎ ኣይግባእካን። መፅሓፍ ቅዱስ ከምኡ እዩ ዝብለና። ምክንያቱ ኩልና እቶም ሎካል ቸርች ኣብ ዘለናዮ ኣብቲ ዩኒቨርሳል ቸርች ስለ ንራኸብ ኩልና ሓደ ኢና። እቲ ሓድነት፣ እቲ ብመንፈስ ዘሎ ሓድነት ኢና ሕጂ ኣብ ሎካል ቸርች ፕራክቲካሊ ስጋ ከነልብሶ ንብል ዘለና። እግዚኣብሔር ኣብ ሎካል ቸርች ስጋ እዩ ዝለብስ። ስለዚ ኣብ ካልእ ሎካል ቸርች ዝተወገዘ ኣብታ ዘለኻያ ቤተክርስትያን ወይ ኣብታ ዘለኽዮ ቤተክርስትያን ቅቡል ኣይኮነን። ዘይንቕበሎም ሰባት ኣለውና። ንኩሉ ኣይኮነን ተቐባበሉ ክብል ከሎስ ንኩሉ ዓይነት ምቅባል ኣይኮናን ንዛረብ ዘሎ። ቀዳማይ ቆሮንጦስ 5:13 ነቶም ኣብ ወፃኢ ዘለዉ ምፍራድሲ እንታይ ገዲስኒ ኢሉ፣ ነቶም ኣብ ውሽጢ ዘለዉ እትፈርዱ ግና ንስኻትኩም ዶ ኣይኮንኩምን? ንሕና እኮ ንፈርድ ኢና። እገለ ኢልና እኮ ክንፈርድ ንኽእል ኢና፣ ግን ብሓቂ ኢና ንፈርድ። ቤተክርስትያን ትፈርድ እያ። ነቶም ኣብ ወፃኢ ዘለዉ ግና ኣምላኽ ክፈርዶም እዩ። እቲ እኩይ ካባኻትኩም ኣውፅዎ ይብል። ነዚ ጥቕስታት እዚ ነጢርና ኣይኮንና ንዛረብ ዘለና። ዋላ ማቴዎስ 18 እንተዳርኢናዮ ኮይና እውን፣ ንኣታቶም እንተዘይሰምዖም ከዓ ይብል፣ ናብታ ማሕበር ኣምፃዮ፣ ናብታ ማሕበር ተዘይሰምዓኒ ከም ኣረሜን ረኣዮ እዩ ዝብል። ከም ኣረሜን ዝረኣዩ ሰባት እኮ ክህልውና ይኽእሉ እዮም። እኩያት ክነሶም ካብ ማእከልና ክነውፅኦም ዘለና ሰባት ክኾኑ፣ እዚ ግን ነቲ ቅድስናና ክንሕሉ፣ ነቲ ፍቓድ እግዚኣብሔር ክንሕሉ ደኣ እምበር ክንቅበሎም ዘለና ግን ከዓ ክንቅበሎም ዘይብልና ሰባት ግን መሊኦም እዮም። እዚኦም ክንቅበሎም ዘይብልና ፍሉጥ እዩ። ምስቶም ኣብ ላዕሊ ጠቒሰዮም ዘለኹ ናይ ምህሮ ፀገም ዘለዎም ብምልኣቶም እዚኣ ማሕበር ካብዞም ኩሎም ሰባት እዚኣቶም ነፃ ክትከውን ይግባእ እዩ። ሓንቲ ሎካል ቤተክርስትያን ክንቀበሎም ዘለና ግን ኣሎ። ኣብቲ ክንቅበሎም ዘለና እሞ ክንቅበሎም ዝግብኣና መጀመርያ ብእምነት ዝደኸሙ ሰባት እታ ሎካል ቸርች እያ ብሙሉእ ፍቕርን ብሙሉእ ሙቐትን ክትቅበሎም ዘለዋ። መጽሓፍ ቅዱስ ኣብ ሮሜ 14:1 እንታይ እዩ? ነቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩም ተቐበልዎ ኢሉ። ብእምነት ድኹም እዩ። ብዝኾነ ነገር ተነቃፍ፣ ብዝኾነ ነገር ከም ባህሊ ዘይምችእ ሰብ እዩ። ግን ተቐበልዎ። ጾር ሓድሕድና ምጻር ማለት እኮ ነዞም ከምዚኣቶም ሰባት እውን ምቕባል ማለት እዩ። ኣብ ሓንቲ ሎካል ቸርች ንሓድሕድኩም እንታይ ግበሩ? ተቐባበሉ። ኣገልግሎቶም ትቕበሎ፣ ክገብርዎ ዝኽእሉ ነገር ትቕበሎ፣ ኣጻብዕቲ ምዃኖም ፈሊጥካ ትቕበል፣ እዝኒ ምዃኖም ፈሊጥካ ትቕበል፣ ዓይኒ ምዃኖም ፈሊጥካ ትቕበል። ያ ኣገልግሎቶም ትቕበል። ካልእ ንድኻን ንሃብታምን ብሓደ ዓይኒ ትቕበል፣ ንመበለትን ንሓደ ኣየ ዝበለ ሰብን ብሓደ ዓይነት ትቕበል። እምበኣር መበለት፣ ድኹም፣ ብገለ ነገር ድሽገር፣ ሓደ ዘይምቹእ ሰብ፣ ሓደ ድኻ ኣብ ሓደ ዓይኒ ትሪት ዝግበሩሉ ቦታ እንተልዩ ማሕበር እዩ። ኣብ ማሕበር ኩሎም ሓደ ዓይነት እዮም ትሪት ዝግበሩ። ያዕቆብ ክጽሕፍ ከሎ ካልኣይ ያዕቆብ 1:5፣ ኣቱም ኣሕዋተየ፣ እምነት ብጎይታና የሱስ ክርስቶስ ጎይታ ክብሪ ብዘይ ኣድልዎ ሓዙ ይብለና። ብዘይ ምንታይ ኣድልዎ? ኣብ ማሕበር ተቐዳማይ ጎሳይ ጉዳይ እንተሎ ሃሳይ ወይ ነቶም ኣገልገልትን ነቶም ተገልገልትን ንኩሎም ኣብ ልብኻ ብሓደ ዓይነት ተቐበሎም። ብሓደ ዓይነት፣ ብፍላይ እኳ ነቶም ድኹማት ኣዚዝካ ትሪት ግበሮም። ንምእመን እየ ዝዛረብ፣ ንኣገልጋሊ ኣይኮንኩን ዝርኢ ዘሎ። እቶም ኣገልገልቲ እውን እሱ ርድኦም ክኸውን ኢለ ኤክስፔክት እገብር። ምእመን ኮንካሲ ንብሙሉኦም ብሙሉእ ልብኻ ኣዕዚዝካ ተቐበሎም። ኣብ ቤት ጸሎትኩም ሓደ በዓል ቀለቤት ወርቂ ባዕ ዝብል ክዳን እተኸድነ ሰብኣይን እንተኣተወ፣ ሓደ ድማ ረሳሕ ክዳን ተኸዲኑ እንተኣተወ፣ እሞ እቲ ባዕ ባዕ ዝብል ክዳን እተኸድነ እንተርኢኹም፣ ንስኻ ኣብዚ ጽቡቕ ስፍራ ተቐመጥ እንተበልኩሞ፣ ነቲ ድኻ ድማ ንስኻስ ኣብቲ ደው በል ወይስ ኣብ ትሕቲ ድኳ እግረይ ተቐመጥ እንተበልኩምዎ፣ ኣብ ንሓድሕድኩም ኣድልዎ ምግባር ኣይኮነን? ብኽፉእ ሓሳብኩም ዶ ፈራዶ ኣይኮንኩምን? ድሕሪኡ እንታይ ይብል? ኣቱም ፍቑራት ኣሕዋተየ ስምዑ። ብእምነት ክትህብትሙ ነቶም ዘፍቅሩኹም ተስፋ ዝገብረላ መንግስቲ ኸኣ ክወርሱ ኢሉ ዶ ኣምላኽ ነቶም ድኻታት እዛ ዓለም እዚኣ ኣይሓረዮምን? ሃዋርያ ያዕቆብ ክዛረብ ከሎ ነቲ ሃብታም ባዕባዕ ዝብል ጽቡቕ ዘናኒጡ ዝመጽእ ሰብ ኣበይ ተቐምጥዎ? ነቲ ድኻ ኸኣ ኣብ ትሕቲ እግሪ ድኳይ ኮፍ በል ትብልዎ? ንስኻትኩምሲ ፈራዶ ዶ ኣይኮንኩምን ይብል። ኣምላኽ ግን ነቶም ድኻታት እዛ ዓለም እዚኣ ሓርዩ እዩ። እምበኣር ንሰብ ቫልዩ እንህቦ ብዝኽደኖ፣ ብዘለዎ ገንዘብ፣ ብዘለዎ ፍልጠት፣ ብዘለዎ ንርእሱ ከመይ ገይሩ ቀሪጽዋ፣ ከመይ ገይሩ ንርእሱ ፕረዘንት ገይርዋ ኣየገድስን እዩ። ሓደ ነገር ክርዳእኩም ደስ ይብለኒ። ኣነ ዝኣምነሉ ነገር እዩ። ሰብ ንርእሱ ቀራሪጹ ከመይ ዓይነት ክቡርን ከመይ ዓይነት ሰብን ምዃኑ ቀራሪጹ ንዓኻ ክስእለልካ ክእል እዩ። Who cares? መጽሓፍ ቅዱስ ግን ነቲ ድኻ፣ ነቲ መበለት፣ ነቲ ድኹም ክትኣልዮ፣ ምስኡ ክትውዕል ከለኻ እዩ ኣምልኾ ዝቑጸረልካ። ኣብ ማሕበር እምበኣር እቶም ድኹማት እዮም ኣዝዮም ብብዙሕ ክብሪ ክእለዩ ዘለዎም እዩ ዝብለና መጽሓፍ ቅዱስና። ካብ ካልእ ኦርጋናይዜሽን፣ ካብ ካልእ ኣኼባታት ፍልይ ዝገብሮ ማሕበር ኣምላኽ፣ ሎካል ቸርች፣ እዛ ንሕና ሓቢርና እንግልገለላ ኣብ ከባቢኡ ዘላ ቤተክርስትያን፣ እዚኣ እያ እታ መለለይታ። ምቅብባል፣ ንድኻን ንሃብታምን ብሓደ ዓይኒ ምቅብባል። እግዚኣብሔር ዝተመስገነ ይኹን። ንዘይተረድኦ ሰብ እውን ምቕባል። ገለገለ ኣገልገልቲ፣ ገለገለ ተገልገልቲ፣ ገለገለ እውን ምርድኦም ከም ገለ ክውን ዝበለ ዘይምችኡኻ ሰባት ንዕኦም እውን ምቕባል። ሎካል ቤተክርስትያን ነዚኦም ሰባት እዚኣቶም ክትቅበል ክትክእል ኣለዋ። ኣዘርዋይስ ዘይምቅብባል እዩ ዝኸውን ማለት እዩ። ኣብ ግብረ ሃዋርያት 9:26 ክሳዕ 38፣ ናብ የሩሳሌም ምስ መጸ ኸዓ ናብቶም ደቀ መዛሙርቲ ክሕወስ ፈተነ። ጳውሎስ እኳ እዩ እዚ። ንሳታቶም ግና ወደ መዝሙር ምዃኑ ስለ ዘይኣመንዎ ኩላቶም ፈርሁ። በዘራርብኡ ሓድሽ ኣማኒ እዩ ጳውሎስ ኣብቲ እዋን እቲ፣ በዘራርብኡ ገለ መሊኡ ፈሪሆሞ። ኩሉ ሰብ ከካብኡ ርሒቑ ማለት እዩ። በርናባስ ግና ተቐቢሉ ናብ ሃዋርያት ኣምጽኦ። ጎይታ ኣብ መገዲ ከመይ ከም ዝተረኣዮ ከም ዝተዛረቦን ኣብ ደማስቆ ድማ ብስም የሱስ ከመይ ገይሩ ብትብዓት ከም ዝመሃረን ነገሮም። ርኢኹም? በርናባስ ግን ቅድም ንሱ ተቐቢልዎ፣ ተቐቢሉ ከዓ ናብ ሃዋርያት ክቕበልዎ ከም ዘለዎም ገይርዎ። ከመይ ዓይነት ምግላል ረኸበ፣ ከመይ ዓይነት ጎይታ ከም ዝተራኸብዎ ከዓኒ ብዛዕባኡ መስኪሩ ናብ ኣገልግሎት ገጹ ደፊእዎ። ጎይታ ዝተመስገነ ይኹን። ምቅብባል። ሓደ ሰብ ተዘይተቐቢልካዮ ክጠቕመካ ኣይክእልን። ንጳውሎስ ስለ ዘይተቐበልዎ ኣይጠቐሞምን። ንጳውሎስ ዝኣክል እኮ እዮም ዘይተቐበልዎ። ሓደ ሓደ ግዜ ዘይምቕባል የጋጥመካ። ግን ኣብ ሎካል ቤተክርስትያን ምስ ትምህርትና ክኸይድ ንሓድሕድካ ክትቀባበል ማንዳቶሪ እዩ። መኣዛ ዘለዎ እሱ እዩ። ኮምፕሊት ዝኾነ ሰብ የለን። ካብታ ዘለዎ እዩ እንዳካፈለ ዝኸይድ። እግዚኣብሔር ዝተመስገነ ይኹን። ከንውሓልኩም ኣይደልን እዩ። ስለ ጎይታ መከራ ንዝረኽቡ ሰባት ብዓብዪ ክብሪ ምቕባል። ኣብ ሓንቲ ሎካል ቤተክርስትያን ክብረት ክትቦም ዘለካ፣ ከተጠቃዕሎም ዘለካ፣ ከተፍቅሮም ዘለካ፣ ክትድግፎም ዘለካ ሰባት ኣገልገልቲ ኣለዉ። ንሳቶም ከ ስለ ጎይታ መስዋእቲ ዝኾኑ፣ መስዋእቲ ዝኸፍሉ። ሓደ ሓደ ግዜ እቶም ዝጠቃዓሎም ዘሎ ሰባት ክንርኢ ከለኹ ብጣዕሚ እዩ ዝገርመኒ። እቶም ካብ ሆቴል ናብ ሆቴል፣ ካብ መድረኽ ናብ መድረኽ፣ ካብ ማይክሮፎን ናብ ማይክሮፎን፣ ካብ መኪና ናብ መኪና እናተቐባበሉ ዝኸዱ ዘለዎም ክብርን ጣቕዒታትን ገለመለን ክርኢ ከለኹ ግርም እዩ ዝገብረኒ። ግን ዝኸፍልዎ ዋጋ እንተለኸ ክንድዚኣ ትኸውን የለ። ዋላ እታ ዝሃብካዮም ሆቴል ኮማን፣ እዚኣ ሆቴል እዚኣ ቀይረለይ ኣይተሰማማዓትንን ዝብሉ ምእመናን ኣገልገልቲ። ግን ክኸብሩ ዘለዎም ኣብ መጽሓፍ ቅዱስ ፊልጲ 2:29 ተዳሪኹም፣ ደጊም ንሱ ካባኻትኩም ዝጎደለኒ ምእንቲ ክምልእ ነብሱ ቀቢጹ ምእንቲ ዕዮ ክርስቶስ ክሳዕ ሞት ቀሪቡ ነይሩ እዩ እሞ ይብል። ብዛዕባ ኤጳፍራስ ይዛረብ ዘሎ። ብኩሉ ሓጎስ ብጎይታ ተቐበልዎ። ነዞም ከምዚኦም ዝኣመሰሉ ኣኽብርዎም። ከመይ ዝኣመሰሉ እዮም? ንሱ ካባኻትኩም ዝጎደለኒ ምእንቲ ክምልእ ነብሱ ቀቢጹ ምእንቲ ዕዮ ክርስቶስ ክሳዕ ሞት ርእሱ ዝውፊ ሰብ እንተልዩ ኣኽብርዎ። ክብሪ ዝግብኦም እምበኣር ከምዚኦም ዓይነት ሰባት ዋጋ ዝኸፍሉ፣ ንስግኦም ዝድርብዩ፣ ኣብ ሪስክ ዝኣትዉ፣ ኣብኡ ኣትዮም ድማ ገለ ገይሮም ዝወፁ፣ ንክርስቶስ ስኒ ኩልንትናኦም ዝወፈዩ፣ ነገራት ዝሰለጠሎም ኣይኮኑን፣ ዝተወፈዩ ሰባት እዮም። እግዚኣብሔር ዝተመስገነ ይኹን። በኣል ኣጠቓልል ከብለልኩም ሎማዓንቲ ከይበዝሓና ከሎ እግዚኣብሔር ዝተመስገነ ይኹን። እታ ሎካል ቤተክርስትያን፣ እታ ሎካል ቸርች እንታይ ምዃና ኢና ክንርኢ ጸኒሕና። እግዚኣብሔር ዝተመስገነ ይኹን። ኩሎም ኣመንቲ ኣካላት ስጋ እዮም፣ ንሓድሕዶም ክቀባበሉ ዘለዎም እዮም። ክርስቶስ ርእሲ እታ ማሕበር እዩ። ኩላታ ስጋ ድማ ንሓድሕዳ ተኣሳሲራ እትኸይድ ኣብ ሎካል ቤተክርስትያን እያ። ኣካላት ስጋ ኢና። ክርስቶስ ኣብ ርእሰና እዩ። ነናትና ዝኾነ ዕዮ ኣለና። ንሓድሕድና ድማ እንቀባበል ሰባት ኢና። ኣብቲ ዘለናዮ ከተማ ድማ ተደኲንና ነቲ ኣድማሳዊት ቤተክርስትያን እትግለጸሉ መግለጺ ስጋ እነልብሶ ኣብዚ ሎካል ቸርች እዩ። እግዚኣብሔር ዝተመስገነ ይኹን። ቤተክርስትያን ከምዚኣ፣ ከምዚኣ፣ ከምዚኣ ኢልና ተዛሪብና ምሽ ኣለና። ብተግባር ግን ኣብታ ሎካል ቸርች፣ ኣብታ ኣብ ሓባር ዝነብሩ ሰባት፣ ኣብ ሰሙን ክልተ ሰለስተ ግዜ ዝረኣኣዩ ሰባት፣ ብኩሉ ነገር ተሓባቢሮም ዝኸዱ ሰባት ኣብኡ እያ ትግለጽ። ምቅብባል ኣብኡ እያ። እግዚኣብሔር ዝተመስገነ ይኹን። ምንም ሩም ዘይብሉ፣ መሕብኢ ሩም ዘይብሉ፣ ኩልትናኻ ግሉፅ ኮንካ እትመላለሰሉ መድረክ እቶም ምሳኻ ዘለዉ እዩ። እቶም ምውፃእካን ምእታውካን ዝርእዩኻ እግዚኣብሔር ዝተመስገነ ይኹን። ኣብኦም ቅቡል፣ ኣብኦም ኣገልጋሊ፣ ኣብኦም ርእስኻ ትውፊ፣ ኣብኦም ንኩሎም እትቕበል፣ ንድኻታትን ንሃብታማትን ብሓደ ዓይኒ እትርኢ ሰብ ኮንካ ክትረአ እዩ መፅሓፍ ቅዱስ። ኣደርዋይስ ግን ኣብ ዘመንና ብዙሕ መሸኻኽዒ ኣሎ፣ ብዙሕ መሸኻኽዒ ኣሎ። ማንነትካ ከይተፈለጥካ ክትከይድ ትኽእል። ኣምላኽ ይደግፈና። እምበኣር ክሳዕ ኣብዚኣ በፂሐ ኣለኹ። ብዛዕባ ሎካል ቸርች ክቕፅል እየ ኣብ ካልእ መዓልታት። እግዚኣብሔር ዝተመስገነ ይኹን። ጎይታ ይባርኽኩም። ንፅሊ ኢና፣ ፀሊና ድማ ክንውድእ ኢና። እግዚኣብሔር ዝተመስገነ ይኹን። ጎይታ ነመስግነካ ኣለና በዛ መዓልቲ እዚኣ፣ ክብሪ ንህበካ ኣለና። እግዚኣብሔር ኣቦ፣ ከምቲ ኣድማሳዊት ማሕበር ከምኡ ከዓ እዛ ሎካል ቤተክርስትያን ወይ እዛ ከባቢ ማሕበር እግዚኣብሔር ኣቦ ንሓድሕዳ እተኣሳሰረት ክትከውን፣ ብስም ዝተኣሳሰረት ክትከውን፣ ብላይፍ ስታይል ዝተኣሳሰረት ክትከውን፣ እግዚኣብሔር ኣመንቲ ክኾኑ፣ ደቀ መዛሙርቲ ክኾኑ፣ እግዚኣብሔር ኣቦ ክርስትያናት ክኾኑ፣ እግዚኣብሔር ኣቦ ቅዱሳን ክኾኑ፣ በዚ ብምሉኡ ዝተኣሳሰሩ ኣሕዋት ኮይኖም መፀውዒኦም ንሱ ኮይኑ እግዚኣብሔር ኣቦ ንሓድሕዶም ዝደጋገፉ፣ ክርስቶስ ዝርእሶም፣ ንክርስቶስ እናጠመቱ ዝኸዱ፣ እግዚኣብሔር ብምሉእ ልቢ ዝእዘዙ እኩባት ኣመንቲ ሎካል ቸርች ተባሂሎም ተፀዊዖም እሞ ከምኦም ክንከውን ጎይታ ክድግፈና ንፅሊ ኣለና። ኣብ ዘለናዮ ከተማ፣ ኣብ ዘለናዮ ሃገር እግዚኣብሔር ኣቦይ ህይወትና ንምስቶም ምሳና ዘለዉ ተኻፊላ ክትከይድ ብኩሉ ክድግፈና ንፅሊ። ኣምላኽና ኢኻ እሞ ተባረኽ። ስም ጎይታና መድሓኒና የሱስ ወዲ ህያው ኣምላኽ። ኣሜን ኣሜን። ጎይታ ይባርኽኩም ቅዱሳን። ሃሌሉያ። ኣሜን።